زلو وابينا حدش ديون عانا ويهويتا فخر واج قدامو اندرا عزر جيت مالتما سكروا سكرا حليلهم يقولوا ادفقوا إريترا أبي أبي الله بجزي أبي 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 الله بجزي أبي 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 لبركوينو حسابهم بدي الساعات معرضت ستمن قلايو بزعبت وحوي نليلو قريو كم صخر رحيقهم قوقيرهم بلايو الفتوة ماركتنا حيدتهم كنت عرب يوم غن عسو حيدهم كيبهم حج حاليهم مسفرسو أبينا يوزلو إلا وانتواصو أبينا يوزلو سرايا تفوزو الطايب والله الطايب نحنا زي نغلو يلا انتم يلا نحنا زي نغلو أبينا يوزلو ودي يتصورنا بريوز السحر كواج واج ويهويتا يبلالو مري سكتر عقلي قريب يوقوه أبينا يوزلو إلا وانتباسو أبينا يوزلو سرايا نفوس الطايب والله الطايب نحنا زي نغلو يلا انتم يلا نحنا زي نغلو أبينا يوزلو وسنو مأكلو برد حيرك تزبلو كم تزدينا يوم ولا مساقلو أورينا مدر بايتاي تسقمالو نصنع حسبية عقلي تأمريتنا حدا أطلال كرعاتنا أبيك يوزلو أبيك بصلاة أبيك يفوت صحيح أبيك يوزلو أبيك بصلاة عقلي لم يفوت صحيح سلام تخطاتلت نايز channel كما تكونوا تبوكت كونوا ناي ووترو تمنيتنان باغنانيو لومون كم ووترو أقدس زبلنا يوم تحستوتات حزنا لكم قريبنا لنا صلات صنعاتو زهزب انتاي زي رخبه كلها بإيدي زلو كبلنا سنيو رزن عالم ناي بحكي وانا وزخونه ملغتي نيرو مبارلومي بكل من قد كريينا أقدس تحستوتات كبير تراز بس ملغتي انت عينت الواك قد فخل بخمي كلبا بخل انا بخمي ريو ناتي ريتون كبيه لايك قبرو سبورت قبرو كساب مودا تامسانا صنحو مجمريا بتعبيت زيناتات نجمر رزقو Now, to catch up on the latest business news, Charles Pellegrin joins us in studio for that. And Charles, we're going to start, in fact, in China. The government there has just unveiled its economic goals for the year ahead. Absolutely, publishing its government work report this Wednesday at the annual meeting of the National People's Congress, and the emphasis for the world's second largest economy is on boosting domestic demand in an increasingly hostile international environment. Exports are what has driven the economy in the past few years, but the prospect of tariffs and trade barriers is a كم نريو زلنا China ناي عمتاوي كونغرس ناتا خدقبر كأنيا كم زتريو وزلهم it's a very very important معراباو ميديا خسمع كلها China حدا مراحي بريزيدنت شيت رايز قبروز دلي يزقبر ولا حدا كاليا لنكم لهم كلو it's just a joke أبعلم زعبية كونغرس أقداس كونغرس اللوا ولا تديمقراسي كم أمريكا زدلي وكل تبارتين حدهم ببليونات جنزب استجز من ريج أجيركا عمش شدشت بليونات فيها زبز حق جنزب زهابو زمرت الله حجر ديكوني أبز حجر زي بزح كنا مهارن خلاله ما كم أنا أب ناي China قرب بايس كم زل نتفلتيهم قرب يزبل كاب China كنا مهارن خل بزح حلو كاب أمريكا وكنا مهارن خل بزح حلو بحفش شاقن بزعبا China كزرب كله مبزح تجزي اتمعرابا وعالم بجكاتنا أمريكا قالوا كل ترجم زي باللجيرو كفلت أكايز دلي وشاو تتنكر أنا كمنا China مرحنت اتزبلت كوينو زرعبون تاي مسيلكم هذا نت 4 بليون هزبيهم هذا نت 4 بليون ترجعون لهم هنا زبير ترى 4 مليون ولا 5 مليون بلو بس كل تعاون سمع زلنا بدقنا بقلملن هذا نت 4 بليون هزبيهم زيهم بحدا ما راح يمرحوا تمنقس ذهب ما مرح دما تابلع على كساب تحت يسرح
ብዝቀልጠፈ ፍጥነት ዝኾነ ይኹን ሃገር ኣብ ኤውሮጳ ዘሎ ክንዲ ናይ ቻይና ፍጥነት ዘለዎ ኣብ ስጉምቲ ምውሳድን ነቲ ዝወሰዶ ስጉምቲ ኣብ ምትግባርን እንተሎ ንገሩን ይፅሓፉለይ I just want to know ኣይናይ መንግስቲ ኣሎ ፍጥነት ከም ናይ ቻይና ዘሎ ቻይና ጌጋ ምዃኑ ሓደ ነገር ተፈሊጡ immediately ስጉምቲ ዝወስድ እዩ you know ምዕራባዊ ዓለም ዲሞክራሲ ትዝበለፀ ኢሉ ንዓለም ክእመን ክኢሉ ዝበለፀ እንተዝኾን ኣብዚ ዋን ዘይሰርሓሎ እቲ ቀደም ዝሰርሕ ዝነበረ እቲ ዲሞክራሲ ኢሎም ንዓና ነዚ ዓለምና ክሸጡላ ዝፍትኑ ዝነበሩ ንኻልኦት ህዝቢ ይምዝምዙ ከም ድሌቶም ይኸዱ ስለ ዝነበሩ ሃብቲ ናይ ኣፍሪካ ሃብቲ ናይ ኤስያ ናይ ኩሉ መዝሚዞም እቲ ንሳቶም ዝጥቀምሉ ዝነበሩ ታክቲክ ዝሰርሕ ዘሎ ይመስሎም ነይሩ ከምዚ ይሰርሕ ግን ሕጂ ንሪኦ ኣለና ኤውሮጳ ንሪኦ ኣለና እኮ ዲሞክራሲ ዘሎ ዝተቐየረ ነገር የለን ነቲ ዲሞክራሲ ከምዚ ዋፅኦም ገዲፎም ገድፍዎ ኣለዉ ምርጫታት ካንስል ገብርለው ገለመለ ገብርለው ዝኩሉ ንሪኦ ዘለና እዩ ስለዚ እንታይ ኮይኑ ዘይሰርሓሎም ዘሎ እንተሪልካ እቲ ዲሞክራሲ ኣይኮነን ኣማዕቢልዎም እቲ ምዝመዛ ዕብለላ ግበታ እዩ ኣማዕቢልዎም እዚኣ ትክክል ጌርካ ብርስኻ ክሳብ ዘይተኻያ እቲ ጌጋ ዲሞክራሲ ንገምጥሎ ዝድሓን እቲ ዲሞክራሲ ናቶም ደኣ እንታይ ኮይኑ ኣብ ኣፍሪቃ ዘይሰርሐ ሃገራት ኣፍሪቃ እኮ 60 ዓመት 70 ዓመት ጌረን ኣለዋ ናፅነተን ካብ ዝረኽባተን ቀዳሞት ዲሞክራሲ ካብ ፈቲነን እየን ምርጫ እኮ የካይዳ እየን ናይጀርያ እኮ ምርጫ ተካይዳ ኩሉ ግዜ what happened to Nigeria تقطب ناتهم للعلق خي زي كعلم النابرنا حزب كغير زي كاله مخنياتو ديمقراطي معباله يمصالكاني ديمقراطي معباله كم صالكاني اسكي ابنت بديمقراطي معباله زمص زلو give me an example ناصنتن دحر مغزات مصيم بديمقراطي معبلا زلو هاغرات اسكي ابنت ابني اب عالمنا لومي اتم زقلطفا زخدا زلو زبالا سنغابور دبي تشاينا فيتنام اندونيسيا كلنا زين ديمقراطي كونن قال ملكنا ديمقراطي لهم مبزحتن كمان كومونيست ስለዚህ እንታይ ክነግረኩም ደልየ እቲ ዲሞክራሲ ኢሎም ናብ ኣፍሪካ ዝሸጥዎ ንኣፍሪካ ስለ ዝጠቅም ዘይኮነ ንዓታቶም ንጥቕሞም ንኽምዝምዙ ስለ ዝጠቕሞም እዩ ኣነ እዚ ናይ ቻይና ሞዴል ናይ ብሓቂ ደስ ዝብለኒ ስለምንታይ ከም ዝብል ዘለኹም ባይቶ ክህልወሎ እቲ ሃገር representation እስክህልወሎ ነፍሲ ወከፍ ዞባ ናቱ መንግስቲ ክህልወሎ ናቱ ነፍሲ ወከፍ ዞባ ደቡብ ዞባ አንሰባ ዞባ ጋሽ ባርካ ዞባ ማእከል ዞባ ሰሜናውን ዞባ ቀይሕ ባሕሪ ኩላቶም ነናቶም ፖሊስ ክህልዎም ክኽእል ኣሎ ፅቡቅ እዩ ነናቶም ምሕደራ ክህልዎም ኣሎ ኣብ ላዕሊ ግን ትክክለኛ ዝኾነ መንግስቲ የድልየካ ኣብ 4 ዓመት ዝቕየር ናይ ግድን ኣይኮነ ኣብ 4 ዓመት ክትቅይሮ 4 ዓመት ስለ ዝቐየርካ ዝመፅእ ለውጢ የለን ኣሚን ሉክ ኣት ኣሜሪካ 4 ዓመት እኮ ይቕይሩ እዮም ኩሉ ባይደን ዝገበረ ዶናልድ ትራምፕ ይቕይሮ ኣሎ ድሕሪ 4 ዓመት ካልእ መራሒ እንተመፅኡ ድማ ንሱ ንብሙሉ ናይ ዶናልድ ትራምፕ ክቕይሮ እዩ ናይ ዲሞክራሲ ተመፅኡ ስለምንታይ ይኸሙ ፅሊ ስለ ዘሎ መንጎቶም ክልተ ፓርታ በንጻሩ ናይ ቻይና ቅድሚ 6 ዓመት ቅድሚ 10 ዓመት ዝወፀ ፖሊሲ ሕጂ መሊሶም ከም ብሓድሽ ይቐፅልዎ ኣለዉ ስለዚ that's why ድማ እቲ ቁጠባናቶም ካብቲ ቀደም ዝነበረ ናይ ሓደ ትሑት ደረጃ መነባብሮ ዝነበረ ናብ ዝለዓለ ደረጃ ዝኸይድ ዘሎ ምክንያቱ ናይ 10 ዓመት ፕላን ናይ 15 ዓመት ፕላን ናይ 20 ዓመት ፕላን ገይሩ ክኸይድ ስለ ዝኽእል ዘሎ በንጻሩ ኣብ ኤውሮጳ ዘዚ ተመረፀ ን4 ዓመት የገልግል ንሱ ስለ ዘይሰለጠ እቲ ድሕሪኡ ዝመፀ ዓዲ እንግሊዝ ኪዱ እቲ ኮንሰርቫቲቭስ ከለው ዝገብርዎ ዝነበረ ብሙሉ ናይ ስደተኛታት ድዩ ናይ ገለመለ ድዩ እዞም ሌበር ዝበሃሉ ምስ መፁ ኩሉ እዚ ጌጋ ፖሊሲ ኢሉ ካንስል ገይሩ ናቱ ይገብር ኣሎ ድሕሪኡ ድማ እቲ ክመፅእ ነቲ ካንስል ክገብረይ ነቲ ክመፅእ ስለዚ ተዓሚትካ ምኻድ ንህዝቢ ኤርትራ ክጠቕመ ኣይኮነን ሕጂ ንመለስ ብዓፈሻ እቲ ቁጠባ ሞዴል ክርንደ የደልየፀነ እቲ ናይ ቁጠባ ዝግበር ዘሎ ፖሊሲ ንእሽተይ ንስማ attack and look inward. Let's focus on the major economic goals set out by the government. It set out to reach 2% annual inflation. This is the lowest target in more than 2 decades and really underlines the deflationary pressures on prices amid stagnating. እንታይ ስከይብሉ ለው ኤውሮጳ ናይ ፈረንሳ ሚድያ እዚ ቁጠባ ናቶም ን10 ዓመታት ስታግ ገይሩ ዘሎ መንግስቲ በዓል 5% ጂዲፒ ግሮው ዝገብር ዘሎ ሲ እቲ ቁጠባ ኣብ ቅልውላዊ ዘሎ ናይ ቻይና እዮም ዝብሉ ኣሚን ናይ ብሓቂ ካ ትግረም ብናይ በዚ ምዕራባዊ ሚድያ 5% GDP growth ኣብ ኤውሮጳ ሕልሚ ጥራይ ክኸውን ዝኽእል last time 5% GDP growth ዝነበሮም I don't know maybe 10 ዓመት ተነይርዎም ከማን ዝነበሮም ኣይመስለኒ it's a very very long time 5% GDP growth ክህልዎም ቁጠባ ናቶም ዓብ ስለ ዝኾነ ነው ክንዲ ናይ ቻይና ይኮነ ቁጠባ ናቶም ናይ ብሙሉ ዩሮፒያን ዩኒየን ክንዲ ናይ ቻይና እንተኾነ ስለዚ ናይ ቻይና ድማ ብ5% ይዓቢ ኣሎ ኢንፍሌሽን 2% ኣብ 2% ካብፀ ኣብ ኤውሮጳ ናብ ኣሜሪካ ምስ ሕጂ ታሪፍ ገለመለ መፅይዎ ዘሎ ንላዕሊ ገፁ ክኸይድ ምዃኑ እቲ ኢንፍሌሽን ፍሉት እዩ ፊስካል ደፊሲት 4% of GDP ፊስካል ደፊሲት ማለት ናይ ባጀት ናይቲ መንግስቲ ካብቲ ዘውፅኦ ንላዕሊ ክሓልፈሉ ዝኽእል 4% ጥራይ ክኸውን ይኽእል ደፊሲት ክገብር ይኽእል ማለት እዩ ስለዚ ክንዲዚ ባጀት ክገብር የና ዓመት ተይሉ ካብቲ ዝሓንፅፆ
ب4% ጥራይ ክዓቢ ይኽእል እዮም ዝብሉ ዘለዉ significant ዓብዩ እዚ ግን still ምስቲ ፕላናቶም ግን ዝኸይድ እዩ stagnating consumption we've seen there. As far as economic growth is concerned, the aim is also to reach 5% GDP growth this year, the same as the last 2 years. And perhaps the most noteworthy number here, the government will increase its spending to the extent that it has raised its deficit target to 4% of GDP, the highest level in decades. And there is, Charles, more that the government has also announced to boost that domestic demand. Related to that increase in government spending, Beijing has also announced it will be issuing 1.3 trillion yuan in special treasury bonds. That's about 170 billion euros to fund. ብሓፈሻ መንግስቲ ቻይና ድሕሪ ነዊሕ ዓመታት ንደገ ጥራይ ምጥማት ሕጂ ናብ ውሽጢ ገጹ ጠሚቱ ፖሊሲ ናቱ ናብ ውሽጢ ዝጠመተ ክኸውን ምዃኑ ዝነግር ዘሎ እንታይ ማለት እዩ ዝኸ ዶሜስቲክ ማርኬት 1.4 ቢልዮን ህዝቢ ኣለዎ ስለዚ ነዚ ህዝቢ እዚ ብዝተፈላለየ ድጎማታት ጌርካ ኣብ ውሽጢ ኮንሱም ክገብር ከም ዝኽእል ክትገብሮ ክትክእል ኣለካ ነቲ ፍርሂ ዘለዎ ኣልዩ ገንዘቡ ክሕሽሽ ከም ዝኽእል ክትገብሮ ክትክእል ኣለካ እዚ ድማ እቲ ዝዓበየ ሌቨሬጅ ናይ ቻይና ክኸውን እዩ ምስ ግዜ ስለምንታይ imagine ናይ ቴክኖሎጂ ጥራይ ክሳብ 1200 ሓደሽቲ urban jobs ኣብ ከተማ ክፈጥር ምዃኑ ዝነግር ዘሎ ብኩሉ መለክዒ ድማ ኣብ ጽቡቕ ደረጃ ዘሎ ቁጠባ ክነሱ ካብቲ ዘለዎ ናብ ዝበለጸ ክኸይድ እዩ ንኣሜሪካ ድማ ሓደ መልእኽቲ መሓላሊፎምሎም ብዝደለኹሞ ብናይ ንግዲ ኩናት ድዩ ብሓቀኛ ኩናት ድዩ ብናይ ዲፕሎማሲ ኩናት ድዩ ብፖለቲካዊ ኩናት ድዩ ብዝደለኹሞ ዮር ዌልካም ካባኹም ንፈርሐሉ ምክንያት የብልናን ብምባል ብመንገዲ ኣፈኛናቶም መግለፂ ውፅኦም ኣለዉ ቻይና ማለት እዩ ሕጂ ናብቲ ቁጠባዊ ኩነታት ናቶም ጥራይ ከይተሓፀርና ኣብ ክልተ መንገዲ ከረየኩም ክፍትን እየ ሓደ እዚኣ ኩልና እውን ክንመሃረላ ስለንኽእል AI is transforming various industries around the world, and now it has entered the classroom as well. From virtual assistants to chatbots, AI is transforming the education sector. And how? China is investing heavily in AI technology, and not just in gadgets and software, but also in the education sector. AI technology is becoming increasingly prevalent in classrooms across China. Take a look at this report to find out more. انتهينا نرزالنا ቻይና ዝበሃል መንግስቲ ኣብዚ ቴክኖሎጂካዊ ግስጋሴ ቁጥሪ 1 እናኾነ ይመጽእ ኣሎ ቁጥሪ 1 ሕጂ ደይኮነስ ንሓዋሩ ብዝሰፍሐ መልክዕ ቁጥሪ 1 ክኸውን ስለዝደሊ ቤት ትምህርታት ናይ ቻይና ብምሎም ምስ artificial intelligence ክላለዩ ክኽእሉሎም ቆልዑ ብህፃናቶም ምስ ሮቦታትን ምስ ቴክኖሎጂን ከዋስቦም ዝኽእል ቴክኖሎጂካዊ ትምህርቲ ክቐስሙ ክኽእሉሎም እዚ ድማ እየ ዝብለኩም ኣብ ዝኾነ ይኹን ኤውሮፓ ኣብ ስዊስና ንቕበል ዘለና ላፕቶፕ ከማን ሕጂ ናብ ክላሳት ዝኣቱ ዘሎ ቆልዑ እዚኦም ግን ኣበይ ከይዶም ኣለዉ ረይዎም ምስ artificial intelligence ምስ robots ክዋሱ ከም ዝኽእሉ ይገብርዎም ኣሎ ካብ ንእሽተዩ ዕድሜዮም ኣብዚያ ስምዖላ In 2024, China's Ministry of Education issued a major policy promoting AI education in primary and secondary school classrooms. The goal is to achieve full coverage of AI educational courses by 2030. The requirements are very clear. Primary school students will focus on experiencing AI, while high school students will develop skills that can be applied to AI projects. እቲ መንግስቲ እንታይ ይደሊ ዘሎ ካብ 20 ቅድሚ ዓመት ኣቢሉ ኣብ 2024 ሚኒስትሪ ትምህርቲ ናይቲ ሃገር ኩሎም ህፃናት ምስ artificial intelligence ምስ ሰብ ዝፈጠሮ ብልሕን ሮቦታትን ቴክኖሎጂን ክላለዩ ክኽእሉሎም ከስተማቕርዎ ክኽእሉሎም ምስ ሂወቶም ክሕወስ ክኽእል ኣለዎ ኣብ ሰከንደር ክበፅሑ ከለዉ ድማ ፕሮጀክትስ ብኡ ክሰርሑ ክጅምሩ ክኽእሉሎም ክብል ከለዉ ማንም ሃገር ኣብ ምዕራባዊ ዓለም ኣብኡ ስለ ዝቕመጥ ዘሎ ከምኡ ዝበለ ሃገር ኣይረኣኹን እዚ ድማ ንቻይና እዚ ሕጂ በፂሓቶ ዘላ ዘይኮነስ ብዕምቆት ንኽትከዶ መንእሰያታ ኣብ ቴክኖሎጂ ኣብ ሳይንስ ኣብ ማትስ ኣብ ኢንጂነሪንግ ዘተኮረ እዮም ዝምህርዎም ዘለዉ ክብለኩም ከለኹ ካብ ዘረባ ካብ ታዲድ ካብ ሳክት ንምግናን ኣይኮነን እዚ ንሪኦ ዘለና I really hope ኣብ ውሕዳት ቤት ትምህርታት ናይ ኤርትራ ዋላ ቴክኖሎጂ ዓቕሚ ስለ ዘየለ ኣብ ገለ ቤት ትምህርታት ብፍሉይ ንገለገለ ዋላ መንእሰያት ሂብካ ቁርብ ትለይ ደሓን ዝኾነ ሪሶርስ ከተማዕብል ትኽእል ኢኻ ስለዚ እዚ ነገራት እዚ ንሕና ከምኡ የለናን ዝብል ኣረዳድኣ ገዲፍካ ዋላ ሓንቲ ክፍሊ ንዝተወሰኑ ቆልዑ ጥራይ እንተገበርካውን ካብኣቶም ገለ ክትረክብ ትኽእል ኢኻ ተበግሶም ምውሳድ ግን ወሳኒ እዩ ምናልባት ኣብ ደገ ዘለና ንሕና እውን ንደቅና ክንሕግዝ ክንክእል ኣለና ቀሊል ኣይኮነን ዘለዎ መድረኽ ምስቲ ኩሉ ናይ ቴክኖሎጂ ናይ ሶሻል ሚድያን ፀገም ኣብ ቴክኖሎጂ ኣተኪሮም ንክኸዱ ግን ምስ ቴክኖሎጂ ክላለዩ ክፍትኑ ከለዉ ከነተባብዖም ኣለና ብተፈጥሮም ከምኡ ዝፈትው ክህልው ስለ ዝኽእሉ ከነተባብዖም ክንክእል ኣለና ምክንያቱ መጻኢ ናይ ዓለምና ኣብ ቴክኖሎጂ ዘተኮረ ክኸውን ስለ ዝኾነ እቲ ቁጠባ ብዛዕበየ ብቐንዲ ዝዓብየሉ ዘሎ ዳይሬክሽን ድማ ብቴክኖሎጂ ዝተሰነየ እዩ እቲ ኖርማል ቢዝነስስ ዳርጋ ወላ እኳ ኣገዳሲ ዝተኾነ ኣበርክቶ ናቱ ኣብ ቁጠባና ጎደለ እዩ ዝኸይድ ዘሎ ኣሚን ኣብዚ ካምፓኒታት ተሪኻተን ዝዓበያ ካምፓኒታት ዝበሃላ ዘለዋ ኩለን ናይ ቴክኖሎጂ ካምፓኒታት እየን እዚ ኸ እንታይ ዘርእየካ
ዓለምና ሞር ብቴክኖሎጂ ክትዕብላል ከም ዝኾነት ኢና ንርኢ ዘለና ነዚ ድማ ብንግኡ ንህፃናትካ ካብ ንእሽቶም ምስቲ ቴክኖሎጂ ንኽላለዩን ምስ ንክዋስኡን ክትዕድሞም ክትክእል ኣለካ ብሃገር ደረጃ ድማ ወላ ንእሽተይ ተበግሶ ኣብቲ ማይ ነፍሒ ዲኻ ንእሽተይ ዲፓርትመንት ጌርካ ገለ ክትደፍኣሉ ክትክእል ኣለካ ኣነ ሓሳብ እየ ዝህብ ዘለኹ መንግስትና ይገብሮ እንተሎ ሰኒ ብጣዕሚ ደስ ዝብለኒ እንተዘየለ ድማ ሓሳብ እየ ዝህብ ዘለኹ ሎሚ ትሰምዑ ዘለኹም ፅባሕ መራሕቲ ክትኮኑ ስለ ትኽእሉ ንዓኻትኩም ድማ መተሓሳሰቢ ክኾነኒ ክብየ ዝደሊ ካብ ስቑኢልና ዜና ጥራይ ሰሚዕና ንኸይድ ቻይና እንታይ ብለኩም ፀኒሐ ብቁጠባ ብቴክኖሎጂ ከምኡ ድማ ብወታደራዊ ምስ ኣሜሪካ ንክትገጥም ትዳሎ ከም ዘላ ካልእ ሓንቲ ጭብጢ ክወስኸልኩም እየ ምክንያቱ እቲ መንግስቲ ዘውፅኦ ዘሎ ፕላን ንሕጂ ጥራይ ዘይኮነስ ንሓዋሩ እውን ኤርትራ ድማ ካብ ቻይና ክትቀድሖ ትኽእል ብዙሕ ነገራት ከም ዘሎ ብተደጋጋሚ ኢና ንነግር ስለዚ እቲ መንግስቲ ካብ ቻይና ክቐድሕ ክኽእል ኣለዎ ወታደራዊ ዓቕሚ ናቱ ድዩ 7.2% ናይ ጂዲፒ ናቱ ኣብ ወታደራዊ ዓቕሚ ኢንቨስት ክገብር ምዃኑ እዩ ዝነግር ዘሎ እዚ ከዓ ብኩሉ መንገዲ ሶፊስቲኬትድ ዝኾነ ወታደራዊ ዓቕሚ ክሃንፅ እዩ ዝደሊ ዘሎ ቻይና ከም ኤሮጳ ኣይኮነን ኣብ ትምህርትን ኣብ ቴክኖሎጂን ጥራይን ኣይኮነን ኖ ወታደራዊ ሓይሊ ናትና ዝበርትዕ ክኸውን ኣለዎ ኣብ ኩሉ መዳይ ድማ ምሉእ ዝኾነ ወታደራዊ ዓቕሚ ክህልወና ኣለዎ ኢሉ ኣሎ ለንቀና ሓንቲ ቪድዮ ክበኩም እየ ድሕሪኡ ኣብቲ ናይ ምዕራባዊ ዓለም ክሰግር እየ Shifting focus now to China. The country is in the process of building a super carrier that will provide serious competition to the American carrier fleet, reportedly. Recent satellite images revealing that China is developing a massive nuclear-powered aircraft carrier, which could rival the largest vessel in the American fleet. The images in question were taken from China's Dalian shipbuilding facility in northeast China. According to analysts, this new Chinese carrier could displace as much as one ከምዚ ንሪኦ ዘለና ኣብ ወታደራዊ ዓይኒ ድማ መቸም ትዝሓየለ ወታደራዊ ዓቕሚ ዝበሃል እቲ ኔይቭን ድዩ እቲ ዝኸበረ ሓይሊ ባሕሪ ስለ ዝኾነ እተን መራኸቢ እውን ክቡራት ስለ ዝኾና ቻይና ኣብ ዓለምታ ዝበለፀት ሱፐር ዎርሺፕ ትበሃል ካብ ናይ ኣሜሪካ ዝዓበየት ኣፀቢቓ ተዓቢ መበል ራብዓይቲ ድያ ሓምሸይቲ ናቶም ኬሪየር ክሰርሑ ጀሚሮም ከም ዘለዉ እዚ ድማ ክሳብ 100 ነፈርቲ ኩናት ኣብ ውሽጣ ተሰኪማ ክትከይድ ትኽእል ክሳብ 100 ነፈርቲ ኩናት ተሰኪማ ክትከይድ ትኽእል ኢና ንዛረብ ዘለና 120,000 tons, making it noticeably larger than the USS Gerald R. Ford, which is, by the way, currently the world's largest aircraft carrier. The Chinese Navy already operates a version of America's electromagnetic aircraft launch system on its third carrier, the Fujian, which was launched in 2022 and is expected to become operational shortly. Now, this new super carrier, referred to as the Type 004 for now. So, ZT career ዝበሃል ነፈርቲ ኣብ ልዕሊኣ ጌርካ ኸይድካ ማለት ነፋሪት ነፈርቲ ኩናት ማለት እዩ ንሓይልኻ ንምንፅብራቕ ስለ ዝኾነ ነፋሪት ካብ ሓደ ቦታ ከይዱ ዕላሙ ክሃርም እንተኮይኑ ዝተወሰነ ኪሎ ሜትር ክኸይድ ዝኽእል ምክንያቱ ነዳዲ ሒዙ ክኸይድ ስለ ዘለዎ እዘን መራኽብ እዚአን ድማ እንታይ እየን ዝገብራ ናብቲ ፀላኢ ዘሎ ቀሪበን ካብቲ ከባቢ ተበጊሰን ኣድማዒ ወታደራዊ ስጉምቲ ንክወዛ ክሓግዘን ዝኽእል እዩ እዚ ከዓ ስለምንታይ ዘድልየካ እተን ሃገራት ጎረባብት እንተዘይኮይነን እዩ ዘድልየካ ኣሜሪካ ንየው እዩ ዘሎ ናብ ቻይና መፅኡ ሓይሊ ከርኢ እንተኮይኑ ከምዚአን ብዙሕ እዩ ዘድልዮ በንፃሩ ቻይና ኣብቲ ቁጥር ኣይኮነ ኣሜሪካ ቀሪቦም ንከጥቅዕዎ ዘኽእሎም ቴክኖሎጂዮም ዝሃንፁ ዘለዉ እዚ ድማ ኣሜሪካ ሸበትበት ኢትሎም ዘሎ ናይ ግድን ከነርክቦም ክንክእል ኣለና ብፍላይ ኣብቲ ናይ መራኽብ ቴክኖሎጂ ይቕድሙና ኣለዉ ምሳቶም ዝወዳደረ ዓቕሚ የብልናን ዘብሎም ዘሎ ድማ እዝን ወድዝን እዩ ስለዚ እቲ ውድድር ኣብ መንጎ ኣሜሪካን ቻይናን ዘሎ መጠኑ ንሱ ዝሓየለ እናበርትዐን ዝኸደሉ መጠኑ ድማ ንካልኦት ሃገራት ርግኣት ክፈጥረለን እዩ ምክንያቱ ናይ ኣሜሪካ ጥራይ ትዕብልሉ ዓለም እንታይ ዓይነት ዋጋ ኣኽፊለና ከም ኤርትራውያን ንፈልጦ ኢና እዚ ድማ ከምዚ ንሪኦ ዘለና ዕቤት ናተን ይኹኑ ስፍሓት ናተን ይኹን ኩሉ ነገራት ናተን እቲ ናይ ኣሜሪካ እቲ ዝዓበየ ዝበሃል ዩኤስኤስ ጀራልድ አር ፎርድ ዝበሃል እቲ ዝዓበየ ኣብ ዓለምና ዘሎ እዩ ክሳብ 80 ኤርክራፍት ነፈርቲ ክስከም ዝኽእል ዕቤት ናቱ ድማ እቲ ዝሰፍሐ ዝበሃል ዘሎ እዩ እዚ ከዓ ፓወር ፕሮጀክሽን ሓይልኻ ንምርኣይ ንካልኦት ንምድሃል ኣገዳሲ ክኸውን ከም ዝኽእል እዩ ዝንገር ስለዚ ቻይና ካብዚኣ ተዓቢ መርከብ ትሰርሕ ከም ዘለን ኣብቲ ቴክኖሎጂ ናይ መራኽብ ምፍላይ ድማ ቁፅሪ ሓደ እናኾነ ዝመፅእ ዘሎ ምዃኑ እተን ካልኦት ድማ ክበሃል ኣባይ ብሪጣንያ ዘለወን እውን ተሪኻ ንእስ ዝበላ መራኽብ ኣለወን እዩ ንኣብነት እቲ ናይ ኩን ኤሊሳቤት ትብል ናይ ኣባይ ብሪጣንያ ክሳብ 40 ነፈርቲ ክስከም ዝኽእል ከም ዝኾነ ብኡ ተወዳደርቲ እተን ሱፐር ፓወር ዝበሃለ ዝነበረ ቅደም በዓል እንግሊዝ ፈረንሳ እውን እንትኾነ ናታ ነፍሳ ዝኻለ ቻርልስ ደጎል ዝበሃል ከባቢ 40 ነፈርቲ ዝስከም
ከም ዝነበራ እዩ ዝንገር ስለዚ እዚአን ሃገራት እዚኣተን መራኽብ ከምዚ ምስራሕ ካብ ዘቋርፅኦ ነዊሐን ገይረን ናይ ቀደም ኣረግቶት መራኽብ እዩ ዘለወን ኣብዚ እዋን እዚ ግን ቻይና ነቲ ቴክኖሎጂ ትመርሖላ ራሽያ ከምዚአን ዓይነት ዓቕሚ የብላን ንእስ ዝበላ መራኽብ እዩ ዘለዋ ከም ናይ ቻይና ወታደራዊ ዓቕሚ ግን it's going to be very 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 interesting ንኣሜሪካ ከምዚ ቻለንጅ ክገብራ ዝኽእል ሓይሊ ብምፍጣሩ ድማ ንዓለምና ሓውስ ኮንፊደንስ እናሃባይ ዝኸይ ዘሎ እዩ ዝበሃል ስለምንታይ ኢና ከምኡ ንብል ዘለና ውግእ ስለ ዝድለ ካብ ውግእ መኽሰብ ስለ ዘሎ ይኮነን ዓለምና ባይፖላር ሃገራት ኣፍሪካ ስለምንታይ ናፅነት ረኺበን ድሕሪ ኢልካ ኩሉ ግዜ ክዝክሮ ዘለካ ሓደ ነገር ኣሎ ሃገራት ኣፍሪካ መብዛሕትአን ናፅነት ዝረኸባ ክልተ ሓይሊ ስለ ዝነበረ እዩ ኣሜሪካ ዝበሃልን ሕብረት ሶቪየት ዝበሃልን ወይ እቲ ናይ ኤውሮጳ ገዛእቲ ዝነበራሉ ብንፃሩ ካብቶም ካልኦት ካብ ሕብረት ሶቪየት ሓገዝ ክትረክብ ስለ ዝኽኣላ እተን ተቃዋምቲ ማለት እዩ ናፅነተን ክረኽባ ክኢለን ስለዚ ክልተ ሰለስተ ፖላርስ እንተለዋ ኣብ ዓለም ፅቡቕ እዩ ሓደ ሓይሊ እንተሎ ግን ብጣዕሚ ሓደገኛ እዩ ብፍላይ ክፀልኣካ ከሎ ከም ኤርትራ ኮንካ ብቐረባን ብቐጥታን ክርዳኣና ዝኽእል ኣርእሲ እንተሎ ሓደ ሓይሊ እንታይ ዓይነት ዋጋ ከኽፍለካ ከም ዝኽእል ምግንዛብ እዩ ሕጂ ናብ ዓለምና ገፅና ንመለስ what's going on ብክልተ ነገር ክንሪኦ ክንፍትን ኢና ነዚ The tariffs have come into effect. We are officially in a trade war. But what does this mean for people in America, or indeed for people everywhere? What does it mean for them? What is the impact of these moves? We have identified four main ones. And these don't just cover the financial side of things, they also look at the politics. Impact number one. ሕጂ እዚ ታሪፍ ዶናልድ ትራምፕ ኣምፂእዎ ዘሎ እንታይ ፅልዋ ክህልዎ ከም ዝኽእል ምርኣይ ከድሊ እዩ ምክንያቱ ንነፍሲ ወከፍና ክፀሉን ክሃርምን ዝኽእል ኣርእስቲ ምዃኑ ኩልና ንርድኦን ንግንዘቦን ኮይኑ ይስማዓኒ ግን ብዲቴይል ክንሪኦ ኢና ቅድሚ ግን ኣበይ በፂሕ ኣሎ ታርስቲ ድሮ ሓደ መዓልቲ ሕሊፍሎ ወይ ዝተወሰነ ግዜ ሕሊፍሎ እቲ ኣዋጅ ናይቲ ታሪፍ ካብ ዝጅምር ካብ ሃገር ናብ ሃገር ስለ ዝፈላለ እስከ ሌተስት ኣፕዴት እንታይ ኣሎ ብዛዕባኡ Now, Trump has warned the U.S. could impose more tariffs on Canada as a trade war between the neighbors intensifies. Canada's Prime Minister Justin Trudeau announced he'd impose duties on American imports in retaliation for Washington's levies on Canadian goods. The U.S. tariff of 25% took effect Tuesday for imports from Canada and Mexico. The tax for Canadian energy products is 10%. And Trump's also adding new duties on Chinese imports. ከም ንሪኦ ዘለና ታሪፍ ኣብ ካናዳን ሜክሲኮን ድሮ ስርሑ ጀሚሩ ከም ዝኾነን 25% ናይ ቻይና ድማ ኣቐዲሙ 10% ደጊሙ ድማ 10% ወሲኹ 20% ንቻይና 20% ገይሩ ንሜክሲኮን ካናዳን 25 ምግባሩ ኩለገን ኦልሬዲ ብዙሕ ነውፂ ፈጢሩ ዘሎ ከመይ ገይሩ ንጎረቤት ቻይና ነታ ፓርትነር ናቱ ከምዚ ዓይነት ስጉምቲ ክወስድ ክኢሉ ዝብል ኣዛረባ ርእሲ ኮይኑ ግን ብሓንሱ ንዑ ገዲፍካ ኣብቲ ዝተፈፀመ ኩነታት ስለምንታይ ዝብል ገዲፍና እንታይ ያጋጥምሎ ናበይ ገፁ ክኸይድ ይኽእል እዩ ብሓፈሻ ሚኒስትሪ ኮመርስ ሚኒስትሪ ንግዲ ናይ ዶናልድ ትራምፕ ሓደ ሓበሬታ ኣውፂኡሎ ምናልባት እዚ ታሪፍ ቁሩብ ክጎድል ከም ዝኽእል ንግዚኡ ገለ ክፋል ናይቲ ታሪፍ ፐርሰንቴጅ ናቱ ክጎድል ከም ዝኽእል ሓበሬታ ሂቡ ከም ዘሎ እዩ ዝንገር increasing previous levies. Now, all three countries have reacted angrily. Global stock markets tumbled over fears of a drawn-out trade war. US President Donald Trump announced the tariffs a month ago. Now they're being implemented. He says the goal is to bring production back to the United States. 25% on Canada and 25% on Mexico, and that'll start. So they're going to have a tariff. So what they have to do is build their car plants, frankly, and other things in the United States, in which case they have no tariffs. ብሓፈሻ ከም ንሪኦ ዘለና ዶናልድ ትራምፕ ንምንታይ ዕላማ ይገብሮ ከም ዘሎ ንክልተን ጎረባብቱ ነተን ቀንዲ ጎረባብቱ ይሃርም ብምህላው ድማ ፖሊሲ ናቱ ኣብ ካልኦት እንታይ ዓይነት ክኸውን ከም ዝኽእል ንምግንዛብ ዝኣክል እዩ ምክንያቱ ሓወይ ጎረቤተይ ዝበሃል ከም ዘለ Mexico's president was quick to condemn the tariffs, but also stressed she did not want to spark a trade war. No es de ninguna manera. It is by no means our purpose to start an economic or trade confrontation, which unfortunately and regrettably is the opposite. ከም ንሪኦ ዘለና ሜክሲኮ ክትመልስ ኣይከኣለትን ስለምንታይ ንዓ ክገዳ ስለ ዝኽእል ትሽግር ዝኹነን ተግባር እዩ ገለ ትብላላ መፍርራህ ነይሩ ግን ምስ ኣሜሪካ ተወዳዲራ ግብረ መልሲ ምሃብ መሊሱ ሓደጋ ክፈጥረላ ስለ What we should be doing, that is, integrating our economies more to strengthen our region. Nobody wins with this decision. On the contrary, it affects the people we represent. The Canadian Prime Minister was more combative with his response, saying the US had already launched a trade war against its closest ally. Canadians are reasonable and we are polite, but we will not back down from a fight. Not when our country and the well-being of everyone in it is at stake. Canada
ትሪዎ ሜክሲኮ ኢዳ ክትህብ ከላ ካናዳ ግን ግብረ መልሲ ክንህብ ኢና ወላ እኳ ትሑታትን መሳኪንን እንተኾና ፅኢልና ኢድና ንህብ ኣይኮናን ክንዋግኦ ኢና ክንምክት ኢና እዮም ዝብሉ ዘለዉ ክንምክት ኢና ትብል ዘረባ ድማ ኣብ እዝኒ ናይ ዶናልድ ትራምፕ ፅቡቅ ቦታ የብላን ስለዚ ድሮ ፈኸራ ጀሚሩሎ ኣብ ህልኻ ተኣትዩ መሊሱ ክገድድ እቲ ጉዳይ ማለት We'll be implementing 25% tariffs against $155 billion worth of American goods. So ዶናልድ ትራምፕ ናይ ብሙሉ ንግዲ ክሃርም ከሎ ካናዳ ግን መሪፃ ኣብ 155 ቢልዮን ዝዓቆኑ ንግዲ ንብረት ማለት እዩ 25% ታሪፍ ክትገብር ምዃና ትነግር ኣላ ስለዚ ኣገይን ኩላቶም ቻይና ይኹን ካናዳ ኩሎም ሜክሲኮ ምስ ኣሜሪካ ምስ ዶናልድ ትራምፕ ክወዳደሩ ኣይዋፅኦምን እዩ ምክንያቱ ዝለዓለ መክሰብ ዘለዎም ካብቲ ንግዲ ሶም ስለ American goods. The US has also placed tariffs on Chinese goods. 20% up from 10%. China is retaliating with levies on US agricultural products, including pork, poultry, milk, and soy. We advise our American partners to put aside their bullying demeanor and return to the rightful path of dialogue and cooperation soon. China, Canada, and Mexico are America's three largest trading partners. We advise our American partners. So China እውን እንትኾነ ኣሜሪካ ካብ ናይ ቡሊ ካብ ምፍርራህን ምትሕርራምን ወፅያ ኣብ ናይ ንግድን ምርድዳእን መንፈስ ክትመፅእ ንዕድማ እዮም ዝብሉ ዘለዉ ሓፈሻ ከም ንሪኦ ዘለና ንዶናልድ ትራምፕ ፊት ንፊት ክገጥሞ ዝኽእል የለን ስለምንታይ ኣድቫንቴጅ ከም ዘለዎ ስለ ዝፈልጥ ኩለተን ሃገራት ኩለን ሃገራት ምስ ኣሜሪካ ዝነግዳ ትሬድ ሰርፕላስ ስለ ዘለዎን ካብቲ ንግዲ ዝያዳ ሰን ስለ ዝኸዝባ ኩናት ምስ ዶናልድ ትራምፕ ንዓታተን ይቀንዲ ዝሃሲ ስለዚ ክትዛረብ ትኽእል ሕጊ ተኸተል ክትብል ክትልምን ትኽእል እንዳ እምበር ሙሉእ ብሙሉእ ኣንጻር ዶናልድ ትራምፕ መፂኻ ትዋጋ ኣይትኽእልኒ ኢኻ እስኪ እንታይ ዓይነት ፅልዋ ክህልዎ ይኽእል ንስማዕ Impact number one would be inflation everywhere. This will likely be the immediate fallout. When a tariff is imposed, other countries don't pay it. Importers in your country pay it. And they transfer the burden to you, the final buyer, and this will happen in America as well. The goods they import will become more expensive and the burden of that will fall on American people. They will have to pay more. S&P 500 ሕጂ ቀዳማይ ፅልዋ ናይዚ ታሪፍ ዝበሃል ዘሎ ኣብ ዜና ገለግለ ክሰምዖ ትኽእል ኢኻ ግን ፅልዋ ናቱ እንታይ ተይልካ መጀመርያ ኢንፍሌሽን ዋጋ ይውስኽ ነገራት ዋጋ ይውስኹ ካብ ቻይና ክመፅእ ዝኽእል ኩሉ ንብረት 20% እንድሕሪ ኢሎ እሞ እቲ ዋጋ 20% ወሲኹ ናባኻ ክመፅእ ማለት እዩ ምክንያቱ እቲ 20% ወሰኽ ንመንግስቲ ሂቦም ንዓኻ ሕሲሮም ኣይኮኑን ዝሸጡልካ ገለገለ ክፋል ቁሩብ ከግድሉ ይኽእሉ ኮኑ ዋጋ ግን ዝያዳ ተዓሚል ዝህሳብ ማለት እዩ ስለዚ እዚ ሓደ ካብቲ ነቲ ቁጠባ ክሃሲ ዝኽእል ወላ ነቲ ኩሉ ማርኬትስ እውን ረቢሹ ዘሎ ኩነታት እዩ ኣብ ሾርት ተርም ኣትሊስት ኣብ ሎንግ ተርም ግን ኣጃስት ክኸውን ከም ዝኽእል እውን ይንገር has released an assessment. They say US inflation could rise by 0.5 to 0.7% for an economy like America. This is quite significant. So the American consumer will suffer. So ካብ 0.5 ክሳብ 0.7 ምንሃር ዋጋታት ኣብ ነገራት ከጋጥም ከም ዝኽእል እቲ ኢንፍሌሽን ክወስኽ ከም ዝኽእል እዩ ዝንገር ዘሎ ኣብ ኣሜሪካ Two ways about it. Meanwhile, other countries will also retaliate. They too will impose tariffs on US goods. And that will lead to rising inflation in those countries as well. The end result? Us, the consumers, lose out everywhere. Impact number two is a global realignment. Mexico and Canada are close US allies, especially Canada. The Canadians have fought multiple wars alongside America. But the tariffs have flipped the switch. Canadian leaders are attacking the US. Ordinary Canadians are booing the US national anthem. So the old warmth is missing. And we could see something similar in Europe. The EU commissioners visited India last week. They're looking for new trade partners in the world. Even India and China are working on a reset. They have agreed to normalize bilateral ties. Remember, experts predicted this last year. They said Donald Trump's actions would push India and China together. And to some extent, it is happening. So ቁጥሪ ክልተ እታ ቀንዲ ኣገዳሲት እያ እቲ ግሎባል ሪኣላይንመንት ዝበሃል ዘሎ እንታይ እዩ ስኻ ዶናልድ ትራምፕ መጠን ዝሃረመ መጠኑ ተን ሃገራት ካብ ናይ ኣሜሪካ ፅልዋ ካብ ናይ ኣሜሪካ ምትሕብባር ወፅአን ምስ ካልኦት ሽርክነተን ክሕይለየን ንግዚኡ ዶናልድ ትራምፕ ክዕወት ይኽእል ይኸውን እዩ ኦልሬዲ ግን ብናይ ዶናልድ ትራምፕ ካልኩሌሽን እዚአን ሃገራት ካብ ኣሜሪካ ርሒቐን ክርሕቃ ኣይክእላን ምክንያቱ ስጋት ስለ ዘለዎን ዝብል ካልኩሌሽን እዩ ዘለዎ ግን እቲ ትራስት ዝነበረ ወይ እውን እቲ ምትእማን ዝነበረ ክሰብሮ ከለኻ ኣብ ሎንግ ተርም ኣብ ነዊሕ እዋን ዋጋ ከኽፍለካ ከም ዝኽእል ኢና ንርኢ ዘለና ብሓፈሻ ብዙሓት ሃገራት ኣንጻር ናይ ኣሜሪካ ብምኻድ ስጉምትታት ክወስዳ ጀሚረን ከም ዘለዋ ንርኢ ኣለና ማለት እዩ on global growth, that too at the worst possible time. Look at the forecast for 2025 and 2026. The global economy is projected to grow by 3.3%. This is below par for the world.
From the year 2000 to 2019, the average growth was 3.7%. Now it's projected to be 3.3%. After the pandemic, we have lost that momentum. The tariffs will add to our woes. So ቁጥሪ 3 ድማ ብዓብዩ እቲ ቁጠባ ናይ ዓለም ናይ ብምሉእ እቲ ግሎባል ግሮውስ ትበሃል ክጎድል ምዃኑ ምክንያቱ ታሪፍ ነቲ ቁጠባ ስለ ዝርብሽ እቲ ምውሳኽ ናይ ነገራት ወይ እውን ናይቲ ቁጠባ ምዝሓልን ምትካምን ክፈጥር ከም ዝኽእል እዩ ዝንገር ዘሎ ሶ እንታይ ኢና ንርኢ ዘለና ብሓፈሻ ስሎው ዳውን ኣብቲ ቁጠባ ምዝሓልን ምድኻምን ናይቲ ቁጠባታት ኢና ንርኢ ዘለና እዚ ኸ ትርጉም ኣለዎ ብዘየገድስ ኣበይ ኣለና እሱ እውን ትርጉም ክህልዎ እዩ ኣብዚኣ The worst time to rock the boat. That too for no logical reason whatsoever. And now to the final impact, an assault on free trade ideas. You see, in the last few decades, there was a clear consensus. Free trade is the way to go. Everyone seemed to agree. Yes, it will pinch in free trade ወይ ካናፃ ንግዲ ዝበሃል ዝነበረ ሓሳብ ድማ ድሮ ኣብ ግብኣተ መሬቱ ገፁ ይኸይድ ኣሎ ምክንያቱ ነቲ ፍሪ ትሬድ ትደፍእ ዝነበረት ሃገር ቁፅሪ 1 ኣሜሪካ ነይራ ኣሜሪካ ኩሉ እቲ ፍሪ ትሬድ ገዲፋ ንዓይ ጣዕመኒ ቀደም ፍሪ ትሬድ ኣሜሪካ ዝፈተወቶ ንዓ ስለ ዘርብሕ ዝነበረ እዩ ብሓቂ ዘገርም ሰብ መብዛሕትኡ ግዜ ከስተብለሉ ዘይክእል ኣሜሪካ ምስ ረብሓ ጥራይ ትኸይድ ሃገር እያ ፍሪ ትሬድ ክብሉ ከለዉ ንዓም ስለ ዘርብሕ ዲሞክራሲ ክብሉ ከለዉ ንዖም ስለ ዘርብሕ እዩ ዲሞክራሲ ከኽስሮም ተጀሚሩ ካንስል እዮም ዝገብርዎ ፍሪ ትሬድ ከኽስሮም ተጀሚሩ ካንስል ዩኤን ከኽስሮም ተጀሚሩ ካንስል ንኩሉ ዘኽስሮም ዘበለ ካንስል ይገብር ካልኦት ሃገራት ከምኡ ክገብራ ግን ኣይፍቀደለን እዩ ኤርትራ ዲሞክራሲ ናትኩም ኣይድልየንን እንድሕር ኢላ ኖ ሰይጣን እያ እዛ ሃገር እዚኣ ከምዚ ናትኩም ኣይድልየንን እያ ንዓይ ዋፃን እንድሕር ኢላ ኖ እንታይ ማለት እዩ እዚ ኩሉ እቲ ኣገባብ ዝገብርዎ ንኣሜሪካ ብዘርብሕ መንገዲ እምበር ንዓኻ ብዘርብሕ ንህዝብኻ ብዘርብሕ ንኣከባቢኻ ብዘርብሕ ክትከይድ የብልካን እዩ ዝብል እቲ ካልኩሌሽን ነዚ ዘይምርዳእ ድማ ንብዙሓት ሰባት ንብዙሓት ሃገራት ዋጋ የኽፍል ብወንፃሩ ዶናልድ ትራምፕ ለንቀና ስቴት ኦፍ ዩኒየን ነይሩ ወስ ከስምዕዎ The President of the United States 44 days into a presidency that has delighted, has horrified, and has shaken and stirred far and wide. President Trump was back in the building where he had been inaugurated just weeks ago, back with a swagger in his step for this joint session of Congress. And from the start, the message from the other side of the aisle was up front, blunt. But there is a supreme confidence among Republicans now. Dissent is tossed aside. They were here to reflect on an unprecedented start to a president. So come through what along Donald Trump State of the Union ዝብልዎ ኣብቲ ኮንግረስ መፅኡ ዝዛረበሉ እዋን እዩ እዚ ናይ ብሓቂ ትፍልሊ ናይቲ ፖለቲካ ናይ ኣሜሪካ ድማ ጎሊሑ ይረኣየካ እቶም ሓደ የጣቅዑ እቶም ሓደ የማርሩ ፍርቂ እዞም ብቁሩብ ትለይ መናብር እቲ ሪፐብሊካን ስለ ዝዓቢ ዶሚኔሽን ኣለዎም ኣብቲ ሃውስ ግን እቲ ሓደ ይቁዝም እቲ ሓደ ይሕጎስ እቲ ሃገር ክሳዕ ክንደይ ዝተመቕለ ፖለቲካ ከም ዘለዎ በፂኻ ትርኢ ፍርቂ ናይቲ ሃገር ይቁዝም ፍርቂ ድማ ሴሌብሬት ይገብር as simple as that ከማይ ኻ ትሪኣ ትኽእል We've accomplished more. ትሪኦም ኣለኹም እቶም ሓደ ደው ኢሎም የጣቅዑ እቶም ሓደ ድማ ኮፍ ኢሎም የማርሩ ጭርሖ ኣለዎም ሕማቕ መራሒ ሕማቕ ግዜ እናበሉ ድማ ይቁዝሙ ማለት እዩ In 43 days than most administrations accomplished in 4 years or 8 years, and we are just getting started. Members are engaging in willful and continuing breach of decorum, and the chair... It didn't take long, though, for his vision to be interrupted. Mr. Green, take your seat. He's a Democrat from Texas, and he was thrown out. Others sat... ከም ንሪኦ ዘለና እቲ ሓደ ወገን ብታሕጓስ ከጣቅዕ ከሎ እቲ ሓደ ወገን ድማ ሓሶት ጌጋ ልኽብጥና እናበለ ከማርር ኢና ንርኢ ዘለና ቲያትር እዩ ናይ ብሓቂ ክትብሎ ትኽእል ኢኻ እቲ ወላ እውን እቲ ምርጫ ተሪኻ ዶናልድ ትራምፕ ብዓብላሊ ተዓዊቱ ክንብል ከለና ብውሕዳት ሚልዮናት ፍልሊ ዝዕወት ፍርቂ ናይቲ ሃገር ኣይመረፆን ስለዚ እቲ ፍርቂ ዘይመረፀ ድማ ከምዚ ተራ ነገር ኮይኑ ኣይኮነ ኣመና ዝፀልኦይን ዶናልድ ትራምፕ ብዝኾነ ይኹን ናይ ዶናልድ ትራምፕ ክሕጎስ ዘይክእል ሃገር እዩ ዘሎም ስለዚ ብዙሓት ኪላታት ናይ ኣሜሪካ ተዛዕበየ ፀገም ናይ ደገ ፀላኢ ቻይና ወይ ራሽያ ወይ ካልእ ኣይኮነን ውሽጣዊ ፀገሞም እዩ እቲ ኣብ መንጎኦም ዘሎ ፖላራይዜሽን ክልቲኡ እቲ ህዝቢ ብዓብዩ ኣብ ክልተ ጫፋት ኮፍ ኢሉ ስለ ዘሎ እቲ ማእከላይ ዝበሃል እናላሕልሐ ይኸይድ ኣሎ ዲሞክራትስ ብምሉእ ልቡ ናብቲ ዲሞክራትስ ጥራይ ዝደፍእ ክኾን ከሎ እቲ ሪፐብሊካን ድማ ከምኡ ስለዚ ኣብ ክልተ ጫፋት ዝተቐመጠ ህዝቢ ዝኸውን ዘሎ ነዚ ዶናልድ ትራምፕ ድማ መሊሱ ከብእሶ ዝኽእል እምበር ክዕርዮ ዝኽእል ኣይኮነ ምክንያቱ ፀርፍን መልሓስን ዋላ እቲ ዝኽተሎ ዘሎ ፖሊሲታት ተሪር ፖሊሲታት ስለ ዝኾነ መመሊሱ ነቲ ሪፐብሊካን
ቅርሕንትን ሕርቃንን ጽልን ከም ዝፈጥረሉ ዝገብር ዘሎ እዚ ድማ ናይቲ ኣሜሪካ ፖሊሲ ብዓብዩ በከምዚ ካቶም silent with their own fact checks to the president's claims. This was Donald Trump's chance to remind anyone who'd missed it what he's done so far. I terminated the ridiculous Green New Scam. I withdrew from the unfair Paris Climate Accord. I withdrew from the corrupt World Health Organization. And I also withdrew from the anti-American UN Human Rights Council. And I have created the brand new Department of Government Efficiency. Sitting literally above the cabinet, Elon Musk in a suit, enjoying the praise from the podium. For many, كم نريد زلنا كلن تنزل لنزلو جرين ديو قال ملا كلن زبلن زلو نتوم ديمقراطيس نعمتات تشرحوا لنا بمول هنك قتيلين يلعبا يا يقدر له مالو مليسو اصلا ميزغودهم زلو ازقا ديفيجن بوليتيكال ديفيجن اب امريكا زلو غليحو زرايلو كنتاتنا نري دونالد ترامب ناي بحق بفتنه يزنقساقس زلو فتنتناتو دما نابي كبصحو كم زغل وي دون نو جن ناي بحقي بفتنه يقصلالو بوليسيتاتناتو بزفتنه منقديو تتكبر زلو أمودة دما حبيرنا كنرينا نابي كبصح كم زغل Leaders from Arab nations and international organizations have gathered in Egypt today for a summit on Gaza's reconstruction. Their aim is to counter Donald Trump's plan to, quote, take over Gaza and resettle Palestinians in neighboring countries. Arab leaders are calling on the international community for support. In his opening address, summit host and Egyptian President Abdel Fattah al-Sisi said his كم نريو زلنا هجرات عرب اب كايرو اب جبت تأكيبا بقداينا فلسطين كزراربا أقداسي أخيبا وعلى كايدنا اللوا تعلام دما دونالد ترامب غزا أمريكا كتوننو كتكلا اللوا توم هزباو زلو دما كابت بوتاتي ناب جوردان ناب سعوديان ناب جوردان ناب جبت انكخدك خلولهم أبو دما زقون يكون جزاوتي ولا قلي يسرح لهم نعود ما تنهجرات عرب أو مع الجنزب سلزلون كجبرو أي خلان التقازاقن وسيدنا هذا صبغ زخونه بروبرتي ساوت هانيسو فولي زخونه ناي اتراك ناي توريست بوتاتات كوينو او دما صبغ هيوت كن برخل بمبال حدا نكت سمعو ده سنبد نعم ن 7-8 عامت فلسطيناويان مريتهم زقالسون زموتون زتنسون زنبرو بناي 5 دقيقة حسابات تمثلنا دونالد ترامب اب حلمس تمسرته ازياخ قبرها يمزبلن دونالد ترامب من تطوي بلو يتحطو ازي توم هجرات عرب ازيك هاونا يكلنيو قبل سني هميم بحاده قينهم كم قبلو خلودو انصار دونالد ترامب كدو قبلو خلودو زبلجن حتى نيرو نالكو حجي تراخيبه مالو بزعبات قداي حدا مچم بزح كتزارب تخليق هجرات عرب انصار امريكا ترير مرقص كلوني يلكا كتزارب جن دفرت كوين يسمعني ابزي تاكيبهم حدا عبي مدرك قبر يقولوا سممع كقبر يقولوا وسانتات وسينهم كبهال خلق مدحر مغارجا كلها سونا امريكا دويلا قبل بنا يكونان كنا مسلينا ينا زبلومبر انصار امريكا ترز بلا مرقتي كوز دوز خلو كوينا يسمعننيو تاريخ دما نعيزن صبارق درو كمان مقال كم زلو يزن government's proposal meant Palestinians would, quote, remain on their land and the territory would be run by a committee of Palestinian technocrats. For more, let's bring in Karim El-Gawari. He's a journalist based in Cairo. Karim, good to see you. What more can you tell us about the plan the Egyptian president has proposed for Gaza? Well, it's a paper that's circulating since yesterday evening, and it's said that this is the Egyptian proposal for the summit. This is not yet officially confirmed by the Egyptian side, but in the paper, of course, it's about the reconstruction of Gaza and all the technical issues. But for the first time, it's also حجي انتايو زبحال زلو حدا مصلحتاو صحف وصيلو بتن هجرات عرب مالتيو ني داغم هنصا ناي غزا نايتي تقاصيل زلون طفي زلون مالتيو عرب علنا فند خنغبر نخلينا نتي داغم هنصا ناتا ساب 48 بليون دولار كواصا كم زخلغن فلسطيناويان ابعدهم كقمطولو زغلو كابعدهم كسغغو يبلو من زبل زربالو حجي زمرحتنا هجرات عرب كانزانا فلسطين ما يسمعوا مني كتيل كاك تزارب يتغني خاي يسمعوا مني تساقام جن عم منقول صدفن كركوحن تطويلهم سلازلو إذن التن كتب لا يتغني خا إسرائيل زبها الهجر نخلاتهم أو وشتهم بومباتات تخيل اللهم زلوا نخلاتهم حدا بحدا مالتي سعودية يتبل إمارات يتبل قبطي يتبل ولا جوردان يتبل ولا كلاتهم زي كابنا إسرائيل شجر كدحني كلهم يوم إسرائيل مالت دما إسرائيل ناتا بحيلات يكونس أمريكا نزن هجرات زياتن بمولن باقداس بوتا حيزات تنزل سلو زغونت ترير زغونه مرقتي انصار امريكا كوني كلنيم
أنصار فلسطين كي كودو دما حزبهم بفصم تقبلنات كغبر له ما يكني أنصار حزب فلسطين زبس حزب عالم زردو يجن أبزن هجرات عرب دما ترير زخونه ويحيال زخونه دقافي زلهم سلازي زم مرحت زيهم بتي طلبنا حزبهم ولا نعطاتهم من كم قلة سبعة كم مرحتي أقداس خوين السمعون كنوع خوين السمعون يقدايك أنصار فلسطينيين كدقفون نتقالسنا فلسطينيين كدقفوهم زليو بقيمت على دما أمريكا تاكد قبرهم كم تخلص لدفر دما أنصار أمريكا دما تري مركز غزي كل يوم سلازي مانجو مصوات تاونكم الرجع كل جزء كم تتأكد بحدو خينكا سئلت وسد قال نجار كن جبرين الكاتب بلجن أما وداتا أنصار أمريكا ترز بلا مركز حس كان خد كيدجن بدها خونم سلازي إزيا تا أتسألن رياضة لنا دراما عربية أي بحكي حزنو خاص بفلسطين أي موداتا لبواناتي بزع بازار السك زارب كل سب كرداز دل دما كوينو تريفو قدايكا أب قداينا هاجركا أم حبرسب عالم تحري قديف كايو زمت لو تخمزي اللي بزيات رايك تجنزب كتكلال لك سلامنتاي أمو داتا أزوم حاجرات نريوم زلنا كندي ناي قداي فلسطين أنزا زقات أمو حاجر قالو إلكاك تزارب أي يلني اللي نحن زارب هين خلينا نبعلنا إزبير تراون بزوك أنزا سلزلوجن ناي فلسطين دارجا كاب شنشات ميزنا أربعات جميرو كساب حجي ممليسنا كفئنا مررنا أنزونا برتعز خيزلو قصلينا نرزالنا حجي دما أبتزي خفة درجة بتعيزلو مالي ديالت أبقى عزا زقات أما هلكيتن دبدابن قفعين على تيايا أخلاق كاني ناخد قلصة سلازي إذا قد دايزي محبر سب عالم كفات حالكايو يو إن دو يونس آردو قال ملدو دبهال كله ترقم زي بليو أب عالم حاد قوانقوا يسرح قوانقوا ناي حيلي دي سرح حيل انت لك دليت كخد قبر تخل هي وابن دم اسرائيليا حيل دما وتهدراو ترا يكونن بقطباون كل كلو كلو بوليتيكاون كون خلالو اسرائيل حيل بكلي بوليتيكاو حيل لو من امريكا بلا غيرهم زحزوا دبلوماسياوي لعلو كل جن ابقو طبا استمركسين امريكا قعزوا خلو نكو اب امريكا عوتات ايهود سلازلو لوبي سلازلو بحادث تأميرهم حبتم حيزهم نتم حبتمات اسرائيلوين ابقولنا اسرائيل العامات تطوكم زبلو غيرهم لتمنجستنا بوليتيكانا امريكا بتا أجابة تعاوتو تسعويتهم ينبيع لجيرهم تقاصيرهم مازالوا عجيدما أمريكا كاب إسرائيل نخطوات قالوا زي تخل درجة جيرهم يوم تقاصيرهم زنتاي زريكا هيالك كون كتكلا لك عيل دما بخل من قدي بحده ملكات راي يكون كم إيرتراوي ترتد أكاز اللي قانقوا زيات راي نزي عند تردياتك مفتحنا شجرنا كون تخل ساعة أيكون نحن تهجر جبس 100 مليون زلوا نبيليون زيسقى حجرات عرب زلوا بزوريا ولا حنت قبر أي كلام نقول بس بيس أتنزل هاجر إسرائيل حيل سلزلوايا كم يرتراوي إزي أكتر دعلا كم زعجز مثلا قد دايرينا مالتي نغتل نفتيك على أرسل سجر. The paramilitary RSF is racing to grab diplomatic legitimacy. The Libya situation, where Sudan is split into two parts, where separate administrations looms larger than ever. While the Sudanese army, led by Abdel Fattah al-Burhan, is making gains on the ground, the RSF, led by Mohammed Dagalo, better known as Hemedti, is attempting to steal legitimacy from our people. Security is from the naval shoes on the terrorists. RSF leaders convened in the Kenya. هجي انتاينا نرجع لنا قداينا السودان دما ناب كل معزنات نات الصحف عايزة خيزلو هذا كاب دما إذن هجرات عرب نتو قداي ناي السودان مغاقيلوان كم زلينا نرجع لنا مغاقيلوان ونا يكونن إمارات زبال هجر زخط له زلو بوليسي قداينا السودان هجرات عرب تتمع على ريتهم زلون allies. All this while their fighters went on a brutal killing spree in the White Nile state, leaving at least 433 people dead. We are not a parallel government. We are Sudan's government, and we don't acknowledge for poor government and have weapons. Government, take people. As I told you, the سلامنتا يزار سيف اب كينيا اب نيروبي حدش منقستك مصر زدال زلون زبل ارست دما مجمريا منقست دحرو خوينو اصوار نخغز سلازخلو لجيتيما ستقبلنا سلازركب كاب كل دما نتي امارات نعو ناصوار نكتب تخدو زلا منقدي كبيت سلازخونه نزي منقد زين خسغرون دحرو خوينم قدن اقباب تغيروا كقولوا لهم باستفلالي من قد الناحب اتي اتود لا تصوار بخمسه دما امارات كتقصلي تخلنيا اتينا ار اس اف حيل دما بتي سراويتنا السودان ناتسف اي قيس لزلو ناي قدن كلمه فتك دلوا ازي زغبر زلو دما امارات اب كينيا ناي وصاي منغستي اب وصاي زلو منغستي كتقوم بو منصر منغستي سلازبال دما حاجزات نخركب وتدراو دي سيفلاوي حاجزات نخركب كخلو سلازخل يمزبل زلو حاجرات عرب ما ابزي استمع على ريتو يزلوم سعوديه يونايتد نيشنز هيتقبلون تحديش منقسي سعودية بعبيو ريجكت جرات فلاز منقسي زي لولاونت نحدنتن لولاونتن
ሱዳን ዝጥሕስ ስለ ዝኾነ ብምባል ሪጀክት ኢላቶላ ወይ ነፂጋቶላ ካልኦት ሃገራት ዓረብ እውን بتمساسالي قطر ديو بحرين ديو كويت ديو كلاتهم ون كم غيرهم كويت there is no Sudanese territorial threat to Sudanese territorial integrity بمبال نتيجة نتي حدنت نايت هاجر سلا زفرس بمبال لذا هاجرات عرب أب قداي السودان وننتقونه تفلاليو ناي سودان ناي جبت دما نصر reject attempts that threaten Sudan's unity, sovereignty and territorial integrity. السودان حدنتا لولاونتا زمغاغل كله نقاومون ننصقون بمبال جبتون سلازي إمارات أبزي بينا كوينات خود خمزلان أبوليتيكا متتتاو دماتي إمارات داركا دقفون زود ليه يكونن ليتس قبر زلوي كمو جوردان وين reject جرات ولا سلازي هاجرات عرب أبزو نجارات زتفلالي الأمان زتفلالي أكايدان كم زلونا نرزلنا أمونغو السعوديان إمارات تنكلت عبيت بلوكس وبقطبة عبيت زبالاتي عرب علم أبزوان زمالتيو عبي فللي ناي أكايدا كم زلو أب السودان ريالنا أب كهيب هارن ريالنا ولو نبتنا غزة وانت مسا سال مرقت يبلن تلزي أبزو بتات تفلالي أكايدا نرينزلنا إزيد ما نتكبابينا أبزو الواي قبر له سعودية كم تنا إمارات أجريسيف زخنا كايدا بتكبابية بلون بحف شاقن نتي أكايدانا إمارات تسيل وز قبل هاجر كم زي كونه مجن زبير اللي هذا هجي نبتنا يجوبنا قصنا نمت أنا كيدنا ባህር በር የማግኘት መብቷ የተጠበቀ ተፈጥሯዊ መብቷ ነው፣ ህጋዊ መብቷ ነው። የባህር በር አክሰስ ማግኘት አለባት የሚል ነገር አለ። ኢትዮጵያ ባህር በር የላትም። በአሁኑ ሰዓት ባህር በር ባላቸው ሀገሮች የተከበበች ናት። ስለዚህ በዙሪያው ካሉት የባህር በር ካላቸው ሀገሮች ጋር ሰላማዊ በሆነ መንገድ በድርድር በሰጥቶ መቀበል ማለት አብሮ ባህር በርን የመጠቀም እንቅስቃሴ ቢደረግ ምን ክፋት አለው? ማንም ሀገር زي سب زي حجة تزاربات زارب وزلو قلق سبعلو زيوم خلاص حمام ناي بحري يحيزوهم زلو حلم تاتوم بقى مرة قلم لنا بلد يسحف سبعلو they are not stupid يكونوا زيوم بس حزب خمس لهم يفلطوا نزع أجندة زدما ناب نفسه كفي إثيوبياوي أبحنقولو كزر أولي يمزدلي زلو وخلا زراربا every time كم زك زراربا خلو سلوالو بعدهم سلوالو وزعدهم سلزي حزب إيرترا دما بنتعارون نفسه كف حزب إيرترا وحداتنا بستفعل من قدم فلوتيكا تفعلين أنت لنا قلنا إزو قداي زي أجل كدولة الكات خلاله زي نعير كات خدو شلل الكات حلفة قداي يكون نابنا أنت يزي بنزلو زي أفتق بحر زي بنا حجري إذا أفتق بحر زي بالكم كينكم نوعي كويهم غيركم مسقرة بابتهم دما ترى لديكم أفتق بحر ستكمل لهم تونكم مزدي تكمل زلو ناير تراي مسير تراس لدي ترى دادو كبير ترى أفتق بحري تكمل يلو مسجبتي تكمل لهم مس سوماليا قال مرددا غيرهم يتقومون يروميم سراويت علوم يابو كتقومون خليهم مسكين يسمع لهم سبورت السودان سمعنا يروم بور السودان يتقوميم سلازي انتاي حدش سلازلو يزرب عزيز مس نريلكا الامون صوريو لتزب إثيوبيا كابت زلو وشتاوي اغرغر وسيكا نغداي ناي بحري اوشتو ايتيخا كتسرحلك سلازي بيرترا زياده كنقح كخلالو كغزغست ما كخلالو زي حسوت مخانو حزب بيرترا دما نزي غداي زي إثيوبيان زرو زلو حدا مع حدا غا كفطرو سلازغونه أبت حدنتنا زيادة برتئنا نخنسرع حدنتنا أم عبالي أبقس قاسة يدلينا يكنو بالكلنا بمنطر دما كاب زياتهم كما تزخل حدا قنيا زخوني أكايداون بسنة أمورو كونغل بمكينة بوتادراو كونغل بغطبا كونغل كل تكقبرو وزغلو نهزبنا من الدلاو دمانا ينفسو كفير تراو حلافنا ክፋት አለው። ማንም ሀገር አይዞሌትድ ሆኖ መኖር የለም። ምክንያቱም አንድ ዓለም ውስጥ ነው ያለነው፣ አንድ ኮንቲነንት ውስጥ ነው። ኢትዮጵያም በነገራችን ላይ 60-65 ኪሎ ሜትር ቅርበት ላይ ነው ያለነው እና እኛ ደግሞ ሞር እንቀርባለን። አሁን ካዛክስታን ብንወስድ ርቀት አላቸው። the largest 700 ነው። ባህር ማለት በኢትዮጵያ መንግስታት ጊዜ ትስስር ያላቸው ፋል እኛም የመጠየቅ መብት አለን። ኢትዮጵያና ቀይ ባህር የረጅም ጊዜ ትስስር ያላቸው ናቸው። ቀይ ባህር ማለት ሕጂ እንታይና ንርኢ ዘለና ኣብዚ ምሁራት ሊቃውንቲ ዲፕሎማት ተባሂሎም ብናቶም ማለት እዩ ዝለዓለ ስቴጅ ተዋሂቦም ኣብቲ ናይ ሃገራዊ ቴሌቭዥን ሶምናዊ ዲ ወላ መዓልታዊ ብዛዕባ እዚ ኣጀንዳ ናይ ባሕሪ ሓንሳብ ታሪክና ሸምጠጥካ ሓንሳብ ቅርበት ኣለና እናበልካ ሓንሳብ ቁጠባ ኣለና እናበልካ ሓንሳብ ዲፕሎማስያዊ ኩሉ እዚ ደይ መደይ ተባሂሉ ዝስራሕ ዘሎ እዩ። ስለዚ ካብ ኤርትራ መልሲ ክወሃብ ልዕሊ ኩሉ ድማ ንህዝቡ ንከደላድል ስነ ኣእምራዊ ፀገም ምክንያቱ እቲ ምንድሕሪ ኢሉ መንግስቲ ኤርትራ ሓቆም እዮም ክብል ክጅምር ገለ ክፋል ናይቲ ህዝብና ፈርዲኹም ኣለዎም ምክንያቱ ክንዚ ብዙሕ እንተለዎም ከምዚ ቅርበት እንተለዎም ታሪካዊ ገለ እንተለዎም
ናይ ምጥምዛዝ ዕላማ ኣለዎም እዩ እቲ ዕላማ ድማ ንነፍሶም ታሪኻዊ ይኹን ፍትሓዊ ድዩ ገለ መለ ዶ ይግባአና ይክብሉ ከሎ ብወገን ኤርትራ ክኾን ከሎ ድማ ንኤርትራ ዘይጠቅም ዘሎ ኣካይዳ እዩ ዘሎ ኣብ ኤርትራ ዘሎ መንግስትን ህዝቢ ይጎድአሎ ስለዚ ህዝቢ ክረብሕ እንድሕር ኮይኑ ንሕና ወደብ ተጌርና ከምዚ ክኸውን ሓሶት ይኩሉ ንህዝቢ ኤርትራ ከርብሑ ኢሎም ኣይኮኑ ንህዝቢ ኤርትራ ከርብሑ ኢሎም ሓሲቦም ኣይፈልጡን እዮም ኩሉ ነገር ንህዝቢ ኤርትራ ጨፍጪፍካ ዘሚትካ መኻዳ እምበር ንህዝቢ ኤርትራ ከርብሕ ዝኽእል ፖሊሲ ሃልይዎም ኣይፈልጥን እዩ ሙሉ ብሙሉ ወዲካ ክትዛረብ ኣይትኽእልን ኢኻ ፖለቲካ እንዲ ዝበሃል ግን ብዛዕባ ናይ ኢትዮጵያ ክኾን ከሎ ወዲካ ክትዛረብ ትኽእል ኢኻ ካብ ኢትዮጵያ ንህዝቢ ኤርትራ ክጠቅም ዝኽእል ፖሊሲ ክገብሩ ይኽእሉ እዮም ኢሉ ዝሓስብ እንተሎ ምናልባት ነቲ ታሪክ ፅቡቅ ገይሩ ዘይተገንዘቦ ክኸውን ይኽእል እዩ ድሓን እዚ ሕጂ ብዓብዩ ፅቡቅ ዝኾነ መልሲ ወይ ኣገዳሲ ዝኾነ መልሲ ተዋሂቦ ስለ ዘሎ ነቲ ተዋሂቡ ዘሎ መልሲ ብኸመይ ከንብቦ ይኽእሉ ፀኒሐ እውን ክሪኦ ክፍትን እየ ኩሉ ግን ሓደ ነገር ግን ክበርሃልና ዘሎ ንኤርትራ ንምንፃል ንኤርትራ ንምድኻም ንኤርትራ ንምህራም ብኩሉ መንገዲ ዓጢቆም ተበጊሶም ከም ዘለውን ፖለቲካዊ ካምፔይን ናቶም ፕሮፓጋንዳ ናቶም ድማ ብዝለዓለ ርቀት ብኩሉ ዓይነት ሓይሊ ናቶም ብዝተወደበ መንገዲ ይንቀሳቀሱ ከም ዘሎ ኢና ንርኢ ዘለና ስለዚ ህዝቢ ኤርትራ ተጠንቂቑ ክሪኦ ዘለዎን ሸለሊሉ ክሓልፎ ዘይብሉ ነገር እንተሎ እዚ ንሪኦ ዘለና እዩ ንኣብነት እዚ ሕጂ ትሪእዎ ዘለኹም ነዛ ስእሊ እዚኣ ብብዝሒ ኣክቲቪስት ናቶም እዮም ዘዝርዋ ዘለዉ እዚ ኩሉ ኣፍ ደገ እዚ ከምዚ ኢሉ ዘሎ ደይ መደይልልካ እቲ ኣብነት ኣብዚ ሕጂ ኩሎም እንታይ እዮም ዝብሉ ዘለዉ ወላ እቲ ሪፈረንደም ዝገበርዎ እውን ትኽክል ኣይነበረን ኣታሊሎምና እዮም ምክንያቱ ናይ ዩኤን ሽዑ ሓላፊ ዝነበረ ግብፃዊ ስለ ዝነበረ እቲ ፕትሩስ ካል ዝበሃል ግብፃዊ ስለ ዝኾነ ንሱ ብዝሃንደሶ ገለመለ እዩ ስለዚ እቲ ናይ ምብልሻው ታሪክ ናይ ምብልሻው ዓለም ለኻዊ ሕግታት ደይ መደይሎም ተበጊሶምሉ ዘለዉ እዮም ኣገይን ካልእ ኣርጊመንት ዝጥቀምሉ ዘለዉ ድማ እዚ ኩሉ መሬት ሰብ እውን ዘይቅመጠሉ ሰብ እውን ዘይጥቀመሉ ስለ ዝኾነ ንሕና ድማ 130 ሚልዮን ንኸውን ህዝቢ ዝኾነ ይኹን ኣፍ ደገ ባሕሪ ዘይብልና ቅቡል ክኸውን ኣይክእልን እዩ ዝብል ሕጂ ገለገለ ሰብ ኣሎ ይህሞ እንታይ ኣሎ ገለብል ብማሕበረሰብ ዓለም ንፀዓዱ ከምዚ ኢሎም ክምንዎም ከለዉ ፀዓዱ ይቕበልዎ እዮም እዚ ኩሉ ቦታ ሰብ ኣይቅመጠሉን እዩ 130 ሚልዮን ህዝቢ ተዓፂና እዚ ቦታ እዚ ብምሉኡ ሰብ ዝበሃል ዘይቅመጠሉ ንሕና ድማ ክንጥቀመሉ ተኸልኪልና ኣሎ ክብሉ ከለዉ ብዙሓት ሃገራት ክቕበልዎ ክእሉ እዮም ነቲ ሓሳብ ናቱ ተዲኹም ኣለኹም ይቕበልዎ እዮም መራሕቲ እውን ይድግፍዎም እዮም ወላ እኳ ንዓና እታ ኢንተርናሽናል ሎው ዓለም ለኻዊ ሕጊ ናይ ዩኤን ይኹን ናይ ሕብረት ኣፍሪካ ንዓና ዝድግፍ ተኾነ ምክንያቱ ልኡላዊ ሃገር መሬቱን ሃብቱን ናትዩ ንዑ ሰጊርካ ዝግበር ነገር ድማ የለን ቤት ፍርዲ እውን ኣነፂሩ ወሲኑሎም እዩ የግዳስ እንታይ እዩ ዝገብረካ ንሕና ከምዚ ኢልና ምንን ክብሉ ከለዉ ብዝሒ ስለ ዘሎ ያላ ሕማቅ ውግእ ክውጁ ከለዉ ሸለል ክብልዎም ከም ዝኽእሉ ፍሉጥ እዩ ክዕወቱ ስለ ዘይክእሉ ዳ እምበር ሕራይ እዚ ሕጂ ኣነ ኣበርቲዕ ዝዛረበሉ ገለገለ ሰብ ዲስካውንትድ ገይሩ እዚኦም ጋላ ከምኡ እንዲኦም ሸለል በልዎም ገለ ኣይደኖ ካልኦት ሸለል ክትብሎ ትኽእል ንሓይ ግን እዚ ዓብ ስጋት ኮይኑ ይስማዓኒ ስለዚ ኤርትራ ቤናያ ክትቃለስ ትኽእል ኤርትራ ክትቃለሶ ትኽእል ቀሊል ነገር እዩ ስለምንታይ ቀሊል ነገር እዩ ትቃልስ ናይ መንግስቲ ኤርትራ ከም ፖሊስ እንድሕር ሒዝዎ ቀሊል እዩ ዘብለኩም ዘለኹም ኢትዮጵያ ባዕላ ትፈርስ ስለ ዘላ ተርዲኹም ኣለኹም እታ እንኮ ድምክሓላ ዘሎ ኣቢ ቁጠባዊ ምዕባለ የምፅእ ኣለኹ ትብል እያ ፍላሽ ገዛውቲ ፅርግያታት ልጅታት በለጫጭ ብምግባር ንዘልል ኣለና እዮም ዝብሉ ዘለዉ እቲ ሓቀኛ ሓበሬታ ግን ነዚ ይመስል ለንቀነ ጥራይ መንግስቲ ኢትዮጵያ እቲ ዘሎ ምንሃር ዋጋታት ስለ ዝኸበደ ኩሉ እቲ ኢንትረስት ሬት ማለት ኢንፍሌሽን ዝቕባበ ምስበር ተዓካ ናይ ግድን ኢኻ ኢንትረስት ሬት ክትዕርግ ነቲ ቁጠባ ከተዘሓሕሎ ኢንትረስት ሬት ከተደይብ ኣለካ ስለዚ ዝኾነ ይኹን ትካል ካብ ባንኪ ዕዳ ዝደሊ ዝነበረ ናይ ሕርሻ ትካላት ዘለዎም ብ15.5% ወሲኹ ከም ዘሎ እዩ ዝንገር ዘሎ ኮመርሻል ሎንስ ንዝኾነ ይኹን ቢዝነስ ዘድልየካ ለቃሕ 18% ኤክስፖርት ሎንስ ካብ ደገ ንደገ ክሰድድ ዘድልየካ ለቃሕ 14% ፐርሰናል ሎንስ ድማ ብ15% ስለዚ እቲ ቁጠባ ፀገማት የጋጥሞ ከም ዘሎ ነቲ ናይ ብር ዋጋ ከመይ ገይሩ ናንቆልቆለ ይኸይድ ኣሎ ስለዚ ኤርትራ ምንካስ ጥራይ ዘድልያ ኣቢ ባዕሉ ክፍርከሸሉ ዝኽእል ኩነታት ይፍጠር ኣሎ እዩ ብፍላይ ናይ ዶናልድ ትራምፕ ኣካይዳ ድማ ነቲ ናይ ኣብይ ኣሕመድ ኣካይዳ ኤክስፖዝ ክገብሮ ይኽእል እዩ ምክንያቱ ዶናልድ ትራምፕ ንዝኾነ ይኹን ክሕግዝ ድሌት የብሉን ወላ እውን እቲ IMF ይኹን ወርልድ ባንክ እውን ዘለዎም ደገፋትን ሓገዛትን ክጎድል ከም ዝኽእል እዩ ዝንገር ዘሎ ምናልባት ኣገለገለ ሰባት ዝብልዋ ዘለዉ እዚ እንታይ ዘርእየካ መንግስቲ ቁጠባ ናይ ኢትዮጵያ ናይ ምዕናው ተኽእሎናቱ ዝለዓለ ምዃኑ እዩ ዝንገር ዘሎ ቁጠባ ናይ ኢትዮጵያ ክዓኑ ከም ዝኽእል እዚ ከዓ መጀመርያ ዘጋጥመ ከም ዘይኮነ በዚ ዝኽዮ ዘሎ ኩነታት ተቐፂሉ እቲ ኩነታት ክበላሾ ከም ዝኽእል ጥራይ ናይ ግዜ ሕቶ እዩ
ንኽንደይ ክፅማም ይኽእል እዚ ተሓደ ክፋል እዩ እቲ ኣብ ከተማታት ኮይኑ ቪላን ፓላሶን ይሰርሕ ኣለኹ ዝብል ዘሎ ዘጋጥሞ ዘሎ ፀገም እዩ ዶናልድ ትራምፕ ፈጢርዎ ዘሎ ናይ ንግዲ ረበሻ ታሪፍን ገለመለን ነቲ ቁጠባ ግሎባል ቁጠባ ናይ ዓለም ዛሕሊ ክፈጥረሉ እዩ ምዝሕታል ክፈጥረሉ እዩ ኣብ ልዕሊኡ ፖለቲካዊ ቅልውላው ኣብ ኢትዮጵያ ዘሎ ድማ ኣብ ግምት እትዎ ሕጂ እዚ ቁጠባ እዚ ድሓን ኣብ ስታቲስቲክስ ተዛሪብካ ተሓልፈ እዩ ኖ ተራ ህዝቢ ኢትዮጵያ ዋጋ ይኸፍል ከም ዘሎ በዚ ይንገር ህዝቢ ኢትዮጵያ ድማ ከም ህዝቢ ኤርትራ ተፀማሚ ስኑ ነኺሱ ክኸይድ ዝኽእል ህዝቢ ይኮነን ዘሎ ኣብነት 87% ናይቲ ህዝቢ ሕፅረት ናይ ገንዘብ ሕፅረት ናይ ኣብ መነባብሩ ሩኡይ ዝኾነ ሽግር ኣጋጢሞ ከም ዘሎ እዩ ዝንገር ብዘይ ማይን መድሃኒትን ዝነብር ዘሎ ከባቢ 65% ናይቲ ሃገር ምዃኑ ሕፅረት ናይ ምግቢ ኣጋጢሞ ዘሎ 60% ምዃኑ 46% ድማ ዘይቲ ናይ ምግቢ ዝኸውን ከም ዘይረክብ ዘሎ እዚ ነቲ ድኽነትን ሽግርን ዘሎ መሊስ የበርትዖ ኣሎ ምስቲ ፖለቲካዊ ቅልውላው ኣብ ኣምሓራ ዝግበር ዘሎ ኣብ ትግራይ ዘሎ ምስቲ ኣብ ካልእ ዘሎ ኩነታት ወሲኽካ ክትሪኦ ከለኻ እቲ ነገር ናይ ምፍንጃር ተኽእሎናቱ ዝለዓለ እዩ ኣብዚ እውን ሓደ ተመሳሳሊ ፖለቲካዊ ኩነታት ክንርኢ ንኽእል እዚ ራእዩ ሕጂ መኪኖች መቃጠላቸውን ተከትሎ የተለያዩ መረጃዎች እየወጡ ይገኛሉ። ከጎንደር የቅባት እህሎች መጋዘን ለውጭ ኤክስፖርት የሚደረግ የቅባት እህል ጭነው ከጎንደር ወደ መሀል ሀገር ለውጭ ኤክስፖርት ሲንቀሳቀሱ የነበሩ ተሳቢ መኪኖች ከነንብረታቸው መቃጠላቸውን በትላንትናው ዕለት በፌስቡክ ገጻችን ላይ ቪዲዮን ጭምር ኣብዚ ሕጂ እቲ ቪድዮ ከቕርበልኩም ኣይክእልኒ ግን ከም ዝብሎ ዘሎ ኣብ ውሽጢ ኢትዮጵያ ናይ ፅዕነት መኻይን ንኤክስፖርት ንደገ ክኸይድ ፅዒነን ዝኸዳ ዝነበራ እንታይ ምክንያቱ ብዘይፍለጥ ኣብ መንገዲ ፋኖዲ ዋላ ካልእ ዕጡቕ ጉጅለ ኣይዶኖ ሶሪ መን ከም ዘቃፀለን ኣይፈለጥኩን ኣለኹ ግን ክቃፀላ ኣብ ሶሻል ሚድያ ክዘውርቀኒ እዩ ርኡይ ዝኾነ ሕጊ ኣልቦነት እዩ ዘርእየካ እዚ ተረዲኹም ኣለኹም ሕጊ ኣልቦነት ኣብቲ ሃገር ብዝለዓለ ሓይሊ ነጊሱ ከም ዘሎ እዚ ኸ እንታይ ዝፈጥር ዘሎ እቲ ናይ ፋኖ ሓይሊ እናበርትዐ ይኸይድ ኣሎ ምክንያቱ እቲ ናይ ቁጠባ ፀገም ነቲ መነባብሮ እናከበደ ክኸይድ ከሎ ሓንቲ ናይ ጀርመን ቴሌቻነል ዶኩመንታሪ ሰሪሖም ኣለዉ ክገርመኩም መንእሰይ ናይ ኢትዮጵያ ተወለድቲ ናይ ኦሮሞ ናይ ትግራይ ናብ ብጁብቲ ገይሮም ናብ የመን ኣትዮም ካብ የመን ንስዑድያ ክኸዱ ከለዉ ዝኸፍልዎ ዘጋጥሞም ብድሆታት ናይ ብሓቂ ዘስተምም እዩ ትማልቲ ማሊ ብህዝቢ ኤርትራ ዝላገፅ ዝነበረን ዝስሕቕ ዝነበረን ዝወራዘን ዝነበረን ህዝቢ ናብ ነፍሲ ወሪድዎ ኣሎ ስለዚ ኣየመካሕና ብስደትን ብሽግርን ክመካሕ ኣይደልን ያነ ብሓደጋ ብፀገምን ክመካሕን ክሕጎስን ኣይደልን ግን እቲ ዘለዎ ኩነታት ኣብ ክሪቲካል ደረጃ ይበፅሒ ዘሎ ብፍላይ እቲ ንሪኦ ዘለና ኩነታት በቲ ዝቕፅሎ ዘሎ እንተቐፂሉ እቲ ሓደጋ ናይ ኣሜሪካ ኤክስፖዝ ናይ ምዃን ኣሜሪካ ኢትዮጵያ ናብ ሓደጋ ምውዳቓ እና ዳርጋ ካብ መዓልትና መዓልቲ እናንሃረ እዩ ዝኸይድ ዘሎ ኣብዚ እውን ሓደ ሪፖርት ርአ ነይረ ቁልቋል ሲያለቅስ ይኖራል። የውጭ ምንዛሬ በገበያ እንዲወሰን ይፋ ከተደረገበት ቀን ጀምሮ በርካታ ትችቶችን በፖሊሲው ላይ ሲያቀርቡ የሚደመጡት ታዋቂው የምጣኔ ሀብት ባለሙያ አቶ ክቡር ገና ከፖሊሲ ሉዓላዊነትን በመሸጥ ከተቋማቱ ገንዘብ የወሰዱ ሀገራት ምን ሆኑ የሚለውን ከኢትዮጵያ ጋር አመሳክረው አነጋጋሪ እውነታዎችን በጽሁፋቸው ዳስሰዋል። እስከ መጨረሻው አብራችሁን እንድትቆዩ በአክብሮት ጋብዘናችኋል። ይህ ብሓፈሻ እንታይ ዝበሃል ዘሎ እቲ ናይ IMF ፅልዋ ነቲ ቁጠባ ናይ ኢትዮጵያ ከምተን ካልኦት ሃገራት ካብ IMF ብዙሕ ገንዘብ ዝወሰዳ እሞ ነቲ ፖሊሲታት ናይ IMF ከተግብራ ከለዋ ብድሆታት ኣጋጢሞን ዘሎ ህያው ኣብነት ድማ ናይጀርያ እያ ናይጀርያ እዚ ሕጂ ወዲቓቶ ዘላ ምንሃር ናይ ዋጋታት ቁጠባዊ ዝሕታለ ቅርሕንቲ ኣብ መንጎ እቲ ህዝቢ ኣብ መንጎ ዘለዎን ዘይብሉን ዘሎ ጋፕ ኣዝዩ ዝሰፍሐ ኢትዮጵያ ድማ ብትክክል ብፍጥነት ናብኡ ገፃ ትኸይድ ከም ዘላን ስለዚ ኣብ ናይጀርያ ሃብታማት ምስ ናይ ዓለም ዝወዳደር ሃብቲ ክህልዎም ከሎ እቶም ድኻታት ግን ኣብዚ ዝኸፈ ደረጃ ናይ መነባብሮ ከም ዝነብሩ ኢና ንፈልጥ ስለዚ እዚ ከምዚ ኢሉ እናሃለዎ ከሎ እቲ ኣንጻር ኤርትራ ዝግበር ዘሎ ፕሮፓጋንዳ ግን ብዝበርትዐ ሓይሊ ዝቕፅል ዘሎ ንጀምር በቲ መጥቃዕቲ ዝኸይድ ዘሎ ምኑ የሚለው ነገር ጠቅላይ ሚኒስትሩ ከልባቸው ያምኑበታል። በዚህ ጉዳይ የኤርትራው ፕሬዝዳንት ኢሳያስ አፈወርቂ የመጡ ጊዜ ሚሊኒየም አዳራሽ ላይ ትልቅ አቀባበል ተደርጎላቸው ሲያወሩ ነበር። የዛን ሰዓት ጠቅላይ ሚኒስትሩ ስለ ባህር በር አንስተው ንግግራቸውን መልሳችሁ ተመልከቱ። በንግግራቸው ውስጥ የባህር በር ጉዳይ ይነሳ ነበር። መደመር በሚሉት መጽሐፎቻቸው ላይ በተደጋጋሚ ይገልጹ እጅንታዩ አብይ አሕመድ ነዚ ጉዳይ ናይ ባሕሪ ንስለ ዘረባ ኣይኮነን ኣምፂእዎ ዘሎ እዚ ካብ ልቡ ዝኣምነሉ ፖሊስን ክሳብ መወዳእታ ክቃለሰሉ ዝኽእል ፖሊሲ ምዃኑ
እቶም ካድረታት ናቱ ብኩሉ መንገዲ እዮም ዝገልጹ ዘለዉ ንክልተ ሰለስተ ንርኢ እሞ ክንሰግሮ ኢና ምክንያቱ ንኩሉ ክንሪኦ ድሌት ስለ ዘይብልና እቲ መጥቃዕቲ ናይ ባሕሪ ጥራይ ዘይኮነ ካልእ ዓይነት መጥቃዕትታት እውን ክንርኢ ኢና ነቲ ሞራል ናይ ህዝቢ ንምሕራብ ወፍዬ ፊልድ ማርሻል ብርሃኑ ጁላ ቀይ ባህር እንገባለን፣ ዶክተር አብይ ቀይ ባህር እንገባለን፣ ስዩም ቀይ ባህር እንገባለን፣ ወፉም ቀይ ባህር እንገባለን። ቀይ ባህር እንገባለን ብለን የምንለው ወራይ ሆነ ነው ምንድን ነው? ብሔራዊ ጥቅም ና ቆይ የማ ጥያቄ ነው? የማ ጥያቄ ነው? ጥያቄው ኢትዮጵያ አይደለም። ብሓፈሻ እቲ ጉዳይ ናይ ቀይ ባህሪ ዝብል ከውርድዎን ከደይብዎን እዮም ዝውዕሉ ዘለዉ። ኢሳያስ አፈወርቂ ምን ያህል መሰለህ በጣም የምትገርመኝ ያኔ ቪዲዮዋን እኮ ገርሞኝ እጅ ፈልግ ያገኘሁትን አየሁት። አሰብ ወደብ ኢዝ ፍሪ ፖርት፣ አሰብ ኢዝ ፍሪ ፖርት፣ አሰብ ፍሪ ፖርት ነው፣ ለኢትዮጵያ የተከፈተ ነው። የዘጋው የወያኔ መንግስት ነው። የወያኔ መንግስት ከስልጣን ላይ አይቀጥልም። የወያኔ መንግስት ከስልጣን ይወድቃል። እሱ የወደቀለት ሁለት ህዝቦች አብረው ይሆናሉ። ያን ጊዜ አሰብ ወደብ ተመልሶ ይከፈታል፣ ይበረገዳል። ኢትዮጵያኖች መጥተው ይገቡበታል። ይሄ ታሪካዊ ፖርታቸው ነው፣ ይጠቀሙበታል ብሎ ይላል ኢሳያስ አፈወርቂ። ወፉ ታምነኛለህ? ሕጂ እንታይ ዝብል ዘሎ እዛ ቪድዮ እዚኣ ኣምፂናልኩም ነርና። አሰብ ኢዝ ፍሪ ፖርት ንኽጥቀሙሉ ዝኸልከሎም ኣካል የለን። ባዕሎም እዮም ገዲፎሞ ኣብ ስታንፈርድ ዲዋላ ኣብ ገለ ዩኒቨርሲቲ ዝተዛረበዩ ነይሩ ንዓሰብ ንኽጥቀሙ ዝኸልከሎም ኣካል የለን። ባዕሎም እዮም ገዲፎሞ ዓሰብ ንኢትዮጵያውያን ንኽጥቀሙ እዚ ፍሪ ፖርት ብምባል ገሊፅዎ ነይሩ። ስለዚ እንታይ እዩ ዘተሓዝ ኣሎ? ሕጂ ብኩሉ መንገዲ እዮም ድራማ ክሰርሑ ዝፍትኑ ዘለዉ። የስ ዓሰብ ክትጥቀመሉ ዝኸልከለካ የለን። ከም ካልእ ሃገር ከፊልካ ተጠቂምካ ከም ልኡላዊ መሬትካ ወሲድካ ገቢትካ ክትሕዞ ዘፍቀደልካ ሓይሊ ግን የለን ይትሕቶ። እዚኣ ዘረባ እዚኣ ምናልባት ኣብቲ ግዜ እቲ ዘለዎ ዝነበሮም ኣረኣያ ኤርትራን ኣብዚ ሕጂ ዘለዎም ኣረኣያን ክፈላለ ከም ዝኽእል ድማ ምግንዛብ የድሊ። ምክንያቱ ነቲ ኣብ ልዕሊ እቲ መንግስቲ ኢትዮጵያ ኣብ ተደጋጋሚ ግዜ ዝረኣይዎ ምክንያቱ ንኢትዮጵያ ቅድሚ እዚ ኩናት ምጅማሩ ምስ ህወሓት ክግበር ከሎ እቲ ኩነታት ኣብ ልዕሊኦም ዝነበሮ እምነት ካሊእ ነይሩ። ኣብዚ ሕጂ ግን ከምኡ ከምዘየለ መንግስቲ ኤርትራ ንነዊሕ እዋን ተፀሚሞም ወይ እውን ሸለል ኢልዎም ይኸይድ ከም ዝነበረ ክንርኢና። ካልኦት ድማ እንታይ ይብሉ ኣለዉ ራእይዎም? ኣብዚ የገባንበት ምግብ ቤት ኢትዮጵያ ውስጥ አሁን ገጠር ውስጥ ያለ ሻይ ቤት ያክል ነው። የሞራል እሱ አይደለም ችግሩ። እሱ ብቻ እንዳይመስላችሁ አንድ መንግስት የመንግስት ልኡካን ሊጋብዝ ይዞ የሚገባው እዛ ቤት ነው ማለት ነው እንደምታዩት ምስሉ ላይ። ከዛ ባሻገር የሚገርማችሁ 30 እንኳን አልበልጥም ወይ ደግሞ አልሞላ ግማሻችን ጋር ሳይደርስ እንጀራ አለ ይዘው ነው የገቡት። አነ ለይልጅ እንታይ ትሕሉ ሊርካ ዝኩሉ ዓመታት ዝብል ሰብ ክሳን እንታይ ዳይ ባው ነይሩ ሞዳዝ ካሪክለም የለን፣ ማይ የለን፣ ልቺ የለን፣ ትምህርቲ የለን። ኢሳያስ ወሬዝ ነገር ዜሮ ይልዎ። አነ ለይልጅ እንታይ ትሕሉ ሊርካ ሕጂ ከምዚ ትሪእዎም ዘለኹም ነቲ ንሳቶም ዝብልዎ ቤላ ገይሮም ዘራስንሎም ሓንቲ ሕቶ ንሜሮን ይኹን ዋላ ነዚኦም 10 ግዜ ብዛዕባ ኤርትራ ዝላገፁ ሰባት ስለምንታይ ከምኡ ኮይና ዝብል እቲ ርእሶም ኣብኡ ድዩ ደሪቑ ተሪፉ ማለት እዩ። ኣሚን ሓደ ኖርማል ሰብ ራሽናል ሰብ ኩሉ እዚ ነገር ምስ ረኣየ ዋይ ስለምንታይ ከምኡ ኮይኑ ኢሉ እዩ ዝሓትት። ምክንያት መልሲ ክፈልጥ ዝደሊ ሰብ ስለምንታይ ከምኡ ኮይኑ እዚ ሃገር እዚ ኢሉ እዩ ዝሓትት። ኣነ ብፍላይ ኢትዮጵያውያን ከምዚ ኢሎም ላግፁ ክዛረቡ ከለዉ ክንምንታይ ንህዝቢ ኤርትራ ከም ዘቕሕርዎ ይርድኦም ዶ? ንሶም ከመይ እኳ ኤርትራ ከም ዝኾይኑ ዘሎ ኤርትራ እገዳ እንተዘይግበራ ነይሩ ወይ እውን እቲ እገዳ እንተዝለዓል ነይሩ ድሕሪኡ ነቲ መንግስቲ ክትሓምዮን ክትፀርፎን ትኽእል። እቲ ዝሕዝነካ ማለት ንኣብነት ሜሮን ዝብሎ ዘሎ ቤት ትምህርቲ የለን ገለ የለን ሃዲ ነው። ኣብ ኤርትራ ቤት ትምህርቲ የለን፣ ሕክምና የለን። እቲ ተቃውሞ ዝበሃል ኮምፕሊትሊ ዝሞተ እዩ፣ ትርጉም ዘለዎ ይኮነን። ዝጠፍ እዮም ዝብልዎም እቲ ሃገራዊ ከምኡ ዝብሎም ካብ ዜሮ ተበጊሱ ይኮነን። ኮመን ሰንስ ሎጂክ ዝኽተል ዘረባ ስለ ዘይዛረብ ኣብ ኤርትራ ትምህርቲ ኣሎ። ብቅዓት ናይቲ ትምህርቲ ከም ድሌትካ ክትዛረበሉ ትኽእል ኢኻ። ኣብ ቀርኒ ኣፍሪካ ካብቲ ናይ ኤርትራ ዝበልፅ ዓይነት ኣመሃራ ካሪክለም እንተሎ ንገረ ንበልዎ። ኣበይ ዘሎ? ሱዳን ነርና ኢና ሃይ ስኩል ዝወደአ ብእንግሊሽ ዝፍትን ሰባ ይረኣና። ሂድ ኢትዮጵያ ካሪክለም ናቶም ርኢና ኢና 12 ክፍሊ ዝወደአ እንግሊሽ ዝፍትን ተረኺብካ ድሓን ድሕሪኡ ክንዘራረብ ንኽእል። ዩኒቨርሲቲ ዝወዱ እንግሊሽ ዛረበው ንሪኦ ኢና። እንግሊሽ ምዝራብከ ምልክት ናይ ስልጣነ ዝበለካ መን ይክብሉን እዮም። ብምንታይ ዳ ክትዕቅኖ ደሊኻ? ናይ ዓለም ደረጃ ውድድር ናይ ትምህርቲ ደረጃ ናይ ማትስ ፕሮብለም ሶልቭ ምግባር ደረጃ ናይ ቋንቋ ናይ ምንባብን ናይ ምፅሓፍን ኣብኡ ዝውዕቀን ብኡ ኢኻ ትዕቅኖ ስታንደርድ ናይ ዓለም ከተወዳድር ከለኻ
ስለዚህ ትምህርቲ የለን ገለ የለን ክብል ከሎ ትሰብ ባይ ዘ ወይ ማይክ የለን ቡምባ የለን ካዝብላ ኣሎ ኢትዮጵያ ራይዎም ኣብዚ just ካብ ዜሮ ተበጊሱ ዝምድር ኣብዚ ዓለምና ኣብዚ ከባቢና ብብዝሒ ስለንርኢ ዘለና ልዑል ጥንቃቐ ከድልዮም እዩ ኢትዮጵያ እንታይ እዮም ዝብሉ ዘሎ ብዝረዮም ሓደ ካብቶም ክኢላታት ናቶም ዘውፅአ እዩ ኣብ መንጎ ግብፅን ኢትዮጵያን ዘሎ ፍልልይ ዓብይ ኢልዎም ግብፂ ብዙሕ ዲጋታት እዩ ዘለዋ ኢትዮጵያ ግን ዝኾነ ዲጋ የብላን ማይ ጠጠው ድሕሪ ኢሉ ዝበዝሕ ህዝቢ ኢትዮጵያ ብጥሜት ክውዳእ ከም ዝኽእል ኢና ንፈልጥ ስለዚ ኣብ ግብፂ ብዝተፈላለየ መንገዲ ማዮም ብኩሉ መንገዲ ብዲጋታት ሒዞም ኣለዉ ስለዚ ማይ ጠጠው ድሕሪ ኢሉ ካብ ዲጋታቶም ክጥቀሙ ይኽእሉ እዮም ኢትዮጵያ ግን ዲጋ ዝበሃል ዘለዎ ሃገር ኣይኮነን ፉድ ክራይሲስ ዋይ ኢትዮጵያ ኒድስ ሪላያብል ዋተር ኖት ጀስት ሬይን ስለዚ ዲጋታት ኣለዎ ድዩ ኤርትራ ዝዓበየ ፕሮጀክት ናቶ ኣብ ዲጋታት እዩ ምናልባት ሕጂ ይረኣየካ ነቲ ምዕባለ ምስ ግዜ ግን ክረኣየካ እዩ ነዊሕ ዕድመ እንድሕሪ ይብካ ክረኣየካ እዩ እንታይ እዩ እቲ ቶኪንግ ፖይንት ስተን ቃላት ንዕንጥራይ ተሰቂምካ ነቲ ሰብ ንክትዝልፍ ምጉያይ ዘሎ ኣነ ብጣዕሚ ዘፈንፍነኒ ነገር እንተሎሲ እዩ ጀስት ሎጂክ ተኸተል ኤርትራ እንታይ ኣጋጢምዋ እንታይ ዓይነት እገዳ ኣጋጢምዋ ነይሩ ስለምንታይ ከምኡ ኸውን ክኢሉ እንታይ ስለ ዝበደለት እያ ለንቀነቲ ሓቂ ርኢና ኢና ኤርትራ ንኣልሸባብ ኣይሓገዘት ንጅን ዕፍሪት ኣይሓገዘት ደይመ ደይልካ ህዝቢ ኤርትራ ንኽርኹመሽ ክንደይ ግዜ ከምዚ ኢልኩም እየ ጀነሬተር ናይ ማይ ንኽንገዝእ ከምዘይ ንኽእል ገይሮም እዮም ኣጊዶም ናይ ኢሉ ሚኒስትሪ ሓላፍ ናይ ህግደፍ ዝነበረ ኣቶ ኣላሚን መስዒድ ይመስለኒ ከም ሓደ ወፃእተኛ ኮይንካ እቶም ወፃእተኛታት ዝብልዎ ስምዑ ብዚ ሕጂ እዚኦም እዮም እቶም ካድረታት ናይ ኣቢ በርበሬና ሽሮ ወስታችሁ እንጀራ ጋግራችሁ ዛሬ ጋግራችሁትን እንጀራ ለ7 ቀን የምትበሉ ሰዎች ናቸው። አብይ አህመድ ምላሳችሁ የምታሙጡት የኛ ነው ሽሮ ከም ንሪኦ ዘለና እቲ ብወገን ኣቢ ዝመፅን ብወገን ካብዚ ተቃዋሚ እየ ዝብል ወላ ኣብዚ ሕጂ ዘለናዮ ደረጃ እውን ነቲ ክውንነት ከንብብ ዘይክእል ደረጃ ናይ ተቃውሞ ክትርኢ ከለካ يحزنك ግን محزانك ኣይኮነ ክትመሃረሉ ትኽእል ነዚ ኣረይዋ ሕጂ ትበታተን ኢና ክንገብር ኢትዮጵያ ንኸይትበታተን ከይትገማማዕ ወያነ ዳግም ኣብ ስልጣን ከይመፅእ እዚ ኣነ ናተይ እንጂ እቲ ኤርትራዊ ክሓስቦ ዘሎ ብናይ ኤርትራ ሳይድ ኮንካ ክትሓስቦ ከለካ ግን ሓደ ኤርትራዊ ወታደር ወይ ኣገልግሎት ብረት ዝሓዘ ሰብ ቅድሚ 2-3 ዓመት ኢትዮጵያ ከይትፍንጣሕ ኢሉ ኣብ ዘይከውን ሂወቱ ጠፊዩ ኣካሉ ሰንኪሉ ዕድላት ጠፊዩ ሕጂ ከዓ ምስሪ ማይ ክትሰቲ ኢሉ ድዩ ሂወት ክጠፍእ ዝድለ ዘሎ ማለት እንታይ ዝበሃል ዘሎ ማለት ምስራውያን ማይ ተሰተዩ ንዓና ፅቡቅ ሕጂ ኣብ ዝረይዎ እዚኦም እቶም ተቃዋምቲኦም ኣነ እቲ ዘረባናቶም ብሕፅር ሕፅር ዝበለ ቻለንጅ ክገብሮም እዮም ኖ ወንደር ነዚኦም ሰባት ዘይኣምኖም ሰብ ከኣምኖም ኣይክእልን እዩ ሰራዊት ናይ ኤርትራ ናብ ኢትዮጵያ እንድሕራት እዩ ኣብ ትግራይ እንድሕራት እዩ ነቲ ቀንዲ ስትራቴጂካል ፀላኢ ናይ ህዝቢ ኤርትራ ዝኾነ ህወሓት ካብዚ ገፅ ምድሪ ንምጥፋእ እዩ ነይሩ እንታይ ግን ይብላ ኣሎ ኢትዮጵያ ንኸይትበታተን ስለምንታይ ከምኡ ዝብል ኣሎ ትግራይ ትዕወ ትብል ነይሩ ስለ ዝተረኹመ ጥራይ ከምኡ ዝብል ዘሎ ኤርትራ ኢትዮጵያ ንኸይትበታተን እያ ትብል ኤርትራ ናብ ኢትዮጵያ ዝኣተወ ነቲ ን20 ዓመት ብሰላም ንኸይነብር መጋበርያ ኮይኑ ሽግር ፈጢሩሉ ዝነበረ መርሕነት ናይ ህወሓት ንዑ ንምርማስ እዩ ዕላምኡ ድማ ሃሪሞም 100% ሃሪሞም ክንብል ኣይንኽእልና ግን ሃሪሞም እዮም ክኸዱ ከለዉ ድማ ከምቲ ንሶም ዝብልዎ ድስትን ብሽኮትን ሒዞም ኣይኮኑን ከይዶም ታንክታቶምን ሚሳይላቶምን ብምሉእ ኩሉ ናቶም ንወታደራዊ ዕላማ ዝጥቀምሉ ዝነበሩ ማሪኾም ከምቲ ቀደም ንደርጊ ዝገበሩ ማሪኾም ከይዶም ተረፍ ናይ ሕርቃን እዮም ዝዛረቡ ዘለዉ እዚኦም ሰባት እዚኣቶም ብዛዕባ ናይ ህዝቢ ኤርትራ ሓልዮት የብሎምን ሕጂ ከንታይ ይብላ ኣሎ እስኪ ሰራዊት ናይ ኤርትራ ግብፂ ማይ ከይትስእን እዩ ክቃለስ ዓሰብ ክወስድ እየ ይብለካ የለን ዓሰብ ክወስድ እየ ዝብል ዘሎ ንኢትዮጵያ ንኸይቃለስ ህዝቢ ኤርትራ ይዛረብ ዘሎ እዚ ሕጂ ምክንያቱ ረብሓ ናይ በዓል እዚኣቶም ኣጀንዳ ኢትዮጵያ ዓሰብ ክትወስድ ኣለዋ ባህልቲ እዮም ኤግዛክት ልኾኑ ባህልቲ እዮም እንተዘይኮኑ ነይሮም ኣቢ ኣሕመድን ካድረታቱን ዓሰብ ብሓይሊ ከነማልስ ኢና ዝኾነ ብፈቲኹም እንኩም በሉና እንተደየለ ብሓይሊ ክንወስዶ ኢና ኣብ ዝብልሉ ዘሎ እንታይ ይብላ ኣሎ ህዝቢ ኤርትራ ናይ ግብፂ ማይ ክፅንዑ እዩ ክዋጋእ ዝዳሎ ዘሎ እዩ ዝብለካ ዘሎ ኖ ወንደር ህዝቢ ኤርትራ ዘይኣምነኩም ንኣኻትኩም ሓቂ ህዝቢ ኤርትራ ኣኺሉ ጥፍ ክብለኩም ምክንያቱ ጭራም ዝኾነት ኣብ ክውንነት ዝተመርኮሰ ዘረባ ክዛረብ ስለ ዘይትኽእል ሻዕብያ ኣብ 2018 ምስ ህወሓት ዲል ክገብር ከሎ ኣቢ ባሕሪ ክንወስድ ኢና ይብል ነይሩ እዩ ሻዕብያ ግን ይምልሰሉ ይነበረን ስለምንታይ ማለት እዚኦም ኣይፈልጦን እዮም ይብለኩ ነይሩ ርእሶም ጥዑይ ይሰርሕ እዩ ሻዕብያ ንኣቢ ድሌት ካበል ንሕና ግን ዕላማ ኣለና ብትግረ እንታይ ትብል ምስላ ኣላ መሲልካ እስክ ትዳለ ቀየት ላይ ኣቡካ ታለ ይብሉ ክሳብ ዝደልወካሲ ወላ ናይ ኣቦኻ ቀታሊ እውን ጓሳ ናቱ ኮይንካ ኸይድ
ترجعهم له كما عينت يا من الوقت جيجان تلوارمو كساب زدلوكا كل جزء تسميم كات كيت كتكل علىك أبي كنت تتزارب يزارب أنا كتم حدرا خنا زهجر جوها قلقلة كتم حدرا خكوبن دزدل نساس ما كرجلو نسخات طويل كهالكلك سلام وسلف غير كهالكلك نعم نسخات كرايت عوتي خات بالنيرك تقارن تبحري وصود ويخات بالنير وانا اتساطب اسمر انت زي اتيلو يمدرفنير سو ازيوم حجي تقمتي لهم لولاونتنا يرترا كم قالسون حزب يرترا حنت زي جبره جونوسايد فصيمو ابينا بيت فردا مسخير كايناي انترناشونال تريبوناري ريو يرترا هلكيت فصيما نويل كات تمدر زنبركا ስለዚህ ሎሚ መስሞት ተመጀኻ ሰራዊትና ኤርትራ መንሰይና ኤርትራ ንማይ ናይ ግብጽ ኣይገብሪ ንማይ ናይ ግብጽ حسبنا توك وزلك إلى نزمة كلا خلق لكن وزخدقن نيوجد ليت بلون by the way أول تبغيرو أبزيات تزاري بوانيرو حنا أول تبغير خزارب اللي أنا بروسمامنت نبلونيرو بإنجليزية coming soon مالتي ليكرام نو زمت سمون كمز فيلم علان مبال بروسمامنت ولعلنا أكشن عندما قراري تمزريونا ميتون اندازل أميتا فينشان ناسبر جوني مندس بشوقت شجارنا ولا وزته شو سمون ملو بشغلة لبخات حنجيت كايات غني تحكي سناتي متواهلل توم عبيز بولو لك أسمراد ما نشعو زخدونوا كمتشام ممراتن مدبات هم مسرعن يغنيو مالتي نجرب بروسمامنت خمزيو مسيل كان تام تاكادي ود بشاشا نزلو مزبلو زلون مبال أقدم أبيلو بروسمامنت يا مقباري نيرو زقبرم زنبرة ملكتات نره حزيقا ود حاوبوي دينا مفتي تدرب شمسيلو إيرتراويان كابي إثيوبيا مفلايم حقوسات هيكونون يبل نجزيو هو إلنا سق تامرات نجراز بال حدا عنجال غازيتنيا تمثيلو بحري ملكة النايون داموتنا خناقات إينا يبل قرب واج إلنا تم ود بشاشا ميلينا ما دراش دقس قلباب بمقبار مسود فين مغلو عسبي بحال كبلن كلهم زي سمعنا تم سيوم تشومز بحال ناي حشيش جنبيل زغونة تنتاني إيرترا سقات يا أغبلن كله ود بشاشا كمزل أغوخم زي فلتنا تم حيل بحري إثيوبيا تمرقهم كبهال انتاي كم صعب كم زي فلتنا تم عدقرات مسبت احنا بيبي رعو تغليلو بسلحتا يزل غالو سمعنا تم بريتوريا زبهال ورقة كفرم تقراي بكل التمغيلنا زي السما معنا منقست تغيلنا نحو واحد مسألنا يا أورومون تقراين بحادب مخان إيرترا بتحتغو تصرنا موعال زبل بتي نايلوق مسمت مكور كاب إيرترا كي تصفع تباهيلو بوقع التسوق ريدوان حسين ناتفرمه كم زي فلتنا تم ويانا برتا يدورد بقلباتو برتا محرا وريدنا ويانا بربحنا وعلنا بحبار نشعبيا مزبط نتقم الله خم زي سمعنا تم عبدي سابا شودن امباسي نيرتراويان من اسيات عفر تراي ناي مقعز مسرح ناتسرح خم زي سمعنا تم ابراهام بلاي ريدوان حسين صادقان باندان ناي ايرترا تقاوم تودبات هم المال ناسرحو كم زي فلتنا تم بچعركي نزي ارحخ شنو زخونه باندا زغلو صلو حدا نجر كنغركا حج عبيت واقات تباهيلهم تقميطهم كابزلو اوغ ايتيو ايرترا رينا مينا انا بوري نيره اب قدمين زنبرو سراويت ايرترا سلسته معلت دون خبلي عمام توهيبني صادقان بازازنت مصلكا كزرا انداشكركره مصلكا وغ جمر تچف شيفنا حنت بوتا فوق مبالاي كالنان كفله سراويت يمص يأتو يچفچف كالي كفله سراويت يمص يأتو يچفچف صادقان ابل علي ازازو كريشن تفريدو زنبر سبكوي صادقانن كالئن يزبل باچا دبلي صادقان ازاجነት መጣ በአዛዥነት ከዘራ እንዲ ያሽከረከረ መጣና ጦርነት ጀመረ ተጨፈጨፍን عند كفل طور يمطال ياسقبال يتشفچف نقولا ابز حلف ورارات ويانا بسماياتنا سي اي سرتينا اسرائيل نفاريت كوينو كم هصان هاهونا بولو مسحيلتات ايرترا اواق يوم نفع جنرال زبل زي حسبو سماسم كطبقولون كلو كم زي سمعنا تم لو مدما ود بشاشا بدي سابا ناي سراوي تግራይ جنرالات نيرترا مهران بحبار نسرح حزب الاجندان دامبو بولوم كم زي فلطنا تم ሶማሊላንድ አፍደገ ባህር ይባትና ትም ናኤርትራ ቀይሕ ባህር
بحري انت بفتاو انت بحيلي يقبأنا ايو تم ارتران فانو تعتقالا تم امن زدربي بدي سابا اخيبا قبرو ادراج تفقيدوهم تم كنا نحنا بحري لنا نحتت ولو مسعفر حويسنا نا عفار نا اثيوبيا زبل سم يبنا انت سليتو نا ارترا عفار بحبار حويسنا بعسب كينات مخفات زبل اخيبا نا تقبره كم زي فلتنا تم برهانو جلا ولدفدف النابله ارترا بزحلف وق فابريكاتات سعينو موسيدوم يوم با زريفوم يوم با اندابله تم لومي نمم حدار ترامب نمم السات نزن حنا ارترا ايميج نمسياق سرحو لوبيستس من بهالو كندي مليون خفلون كم زي فلتنا تم ارترا مسيرانن حوتينن بمشرخ اسرائيلن امريكان نمغهاي نتقندم حزا اسرائيل زخونت اذربيجان سلسته مراخب اسيره الله اوالاتن مراخب دم حبيساتهم ارترا اب اسرائيل نزنبر امباسي ادس كيلاتو مسانا مسرح تحسيما سمعنا تم حوحات مزاز سلازابينا قال خبد حدرات ارتراويان بمقد جيتاتشو ردا اب تግራይ موبوتانا هبم اتي النخفتو خينات تقاومتي ارترا خمز ولعو ومسيلنا نحوسو زبل ندف خمزي سمعنا تم حج دما قدم كم زمارمونا اوفيس قميطمو زنبرو شمو بريزيدنت زنبره مولاتو تشومه زبال سباي سغومتي وسد زبل صحف يلققمو بمقدي مينستر زينا ارترا نيشتو مغلصو صينا تم نتغبون اواناون ملسدما ارترا كتت اوجا بزبل كشامول مرآي اتانفت نابيك خودلم دليم كم زلو زرئي مخانونا فلتنا تم امنا حبرت افريقيا غيبا ارترا جيبوتي صومال سلاليخا اثيوبيا افدغتات بحر زلو غيركا دنقرنا خان عالمن حقن بعبيو نوتم زغابو زنبرو مرحت زلكا نعقت مرآي مخانو فليتنا تم قولون قالنا بروس تايمر لنا ابز مسيلكم حصر بزبله نوح زبله كفال وسط كلكم زي فيديو زيا بليز كيتكم سمعوا ناي بحق قداس فيديو تتسلسل غزي سمعيا لخانه اقداس حبريتا سلازلوا سلامتايكم زبل زلهم مجمريا نزا كفال زي تراي دمرسكوا سلامتايو ኤርትራ ንጉዳይ ናይ አቢ ካብ መጀመሪው ተከታተሎን አስተውዒዳ ትሪኦ ከም ዝነበረ ጥራይ ዳይኮነ ከም ዝፈልጥዎ ዝነበሩ ዕላማ ናይ አቢ እንታይ ምዃኑ ከም ዝፈልጥዎ ዝነበሩ የፍልጥዎ ስለ ዘለዉ ቀዲሁን ለው this is very important ኤርትራ ንፈልጦ ኢና ጥራይ ኮነ ዝብል ዘሎ አካይዳኻ ካብ ቀደም እንታይ ከም ዝነበረ ኣነፂርና ንፈልጥ ነርና ጥራይ ዳይኮነሲ ስቂልና እናፈለጥና ከለና ስቂልና ኢና ንዕዘበካ ዘለና ዝገበር ካገበር ዕላማ እንታይ ምዃኑ ግን ጠፊና የለን የም ዝብልዎ ዘለዉ ሰው እዚያ ጥራይ ግን ኣይኮነትን ኣብዛ ቪድዮ እዚኣ ኣገራሚት ኮይና ዝረኸብኳ ኣሚን ካብዚ ንላዕሊ ንፁር ክኾን ኣይክእልኒ እንታይ ኢና ንብል ነርና እዚኦም ክንሰምዖም ፀናሕና እውን ኤርትራ ሉላውነታ እናገሃሶ ከሎ ዓቢ ስቕ ብሎ ነይሩ የስ ስቕ ክሳብ ዝደልወካ ዕላማኻ ክሳብ ትሃርብ በዓል ንስኻትኩም ዕላማ ንፁር ስለ ዘይብልኩም ከይሓሰብኩም ከለዎም ዘረባ ስለ ትዛረቡ ይትወድቃኩም ዘሎ ሻዕብያ ግን نسأله أبيناي بوتاي كهرمو يفلتي كساب أبتان السوز دليا مفنطرات أتود ما سقيلي زغيد سرعنا سرعه سقيلي بدلاوات تراي قبر زد ما كابناي لو عمتات وتدرا وسلتي زي ما أكايداي سو أكايدنا شعبيا بيتوبيا زملكت أخول تروف تمكر زلو هاجري أخول تروف ما كان العالم كم دليل كاتب التخليق أنا قد داينا إثيوبيا كن كم سعدايتهم بوليتيكاناتهم ببلاينا عبدما كم يلعب سلطة كم يلو كورس كتلادن تاي قبرالو صبو غير ينسفلتو صبو غير ስለዚህ አካይዳ ናቱ አረጋግጻ ናቱ ጽቡ ገረም ዝፈልጥም እታ ካለይቲ ነዚያት ራይግና ይኮነትን ነቲ ሓንቲ ከይተረዱ ኣብቲ ፖለቲካዊ ጾታ ክሕምብስ ዝፍትን ዘሎ ድማ ምኽሪ ይቦም ነይሮም ወላ ተጋሩን እኮ ነዛ ጉዳይ እዚያ ክርድዋ ጀሚሮም ኣለዉ ሻዕብያ ተሃንዲዱ ከኣቱ ደልዮም ነይሮም ኩርር ሰቲጡ ኣትዩ ብዙሕ ቦታታት ናይ ትግራይ ክሕዝ ተፀቢቡ ነይሩ ኣብይ ኣሕመድ ሰቲጡ ከኣቱ እንተሎ ብእገላ ብሕሳኣ ብራማ ብዛላምበሳ ብላዕሊ ብዓዲ ዩሮፕ ብዝተፈላለዩ ከባብታት ብዓዲ ነብሪ ብዓዲ ሃገራይ ብቋሒ ነቢሉ ክሰግር ንትግራይ ከኣቱ ተፀቢቡ ነይሩ ከምኡ ክገብር እንተሎ ቲዲኤፍ ክገጥመሉ ይስኢሎ ይሪኦን ከምኡ ሓሲቡ ነይሩ ስለዚ ዕሪ ድቃስ ለይቱ ዝኾነኦ ዘሎ ዘሰንቡዶን
زفرحون TDF كتس على مدخام كقطمو عرفت خي يركب زوصل خي يحكم ها تطعيد ما عرفت رخيبو كي يعلم كي سلطن كي تقارن تايم زبل زلو اتي ناي اب علامه كل غزي نت ناي تግራይ حيلي بفلاي نت وتحضراو كنفي نكرمس كم زلو زنبره نمر ماسو دما شعبيا مسمصم شعبيا كواغو منحت حدن كودادولو يايتي جراند استراتيجي ناتيو سيلو يزهوتو تنتانمبر مارتين بلاوت بزعبا فانو الصحفو فانو ابقو منا خمزلون ابي احمد يندل هز خمزلون تردي وزلو يمثل انببو وايخم حجون غنا كلهم مسمرنا سلف خمزلو زرئي ملكتي بسودان بسومال شعبيا ايدان تحويسا مريت اثيوبيا سيول تغيرو كافيل ستيت نلعلي نحوارتو هلو دو زبل حتو مملاس قلل بعبيو بمدرة تقراي نابانا زبل دما حوحات داقمايننا يموتن حيتن قطم دلوات مهلاهم مقمات عيد الليندو تمالح وحات مسير تراي تراخبنا انت تراخبنا دمان احنا تقراي مس كل قربيت كن الرخب تسقم يبلون زا سمع مقلتوتي هلا بولا انا دما نحو واحد زحقز حدا مستير كوت بسورو مش شعبيا من رخاب الزدلي بعلو جيتاتشو ردا مخانوخ نفلطرو That's really important نابنت ازي مس ابي احمد كوينو نتناي تግራይ اللي دفلاينته واحد كطفو يلزق على زلنديو مش عبيا من رخاب دم 10 غزينتهم مش عبيا كرخاب دفتنا لنا بلا زخصصن ناتو جلنيو مش عبيا كلمز جمره قصر حدا سمو قالو دما exposed كوينلو as a very important جنتهم واحد زبلس اجندا ازي عاونا قد از تحبريتا نتجيم كم زغير كاصات نفلطرو زرب كقبر نابس مرا مستبقى سقنا مايكل هامر اسمرا غي تسمعنا قال مدبت تحيز الكاس لو زلو يلونا بدي سابا خمزة ازوزون تنقرنا كومك مس ايرترا አገዳሲ ዝተባለ አኺባ ከም ዛዕተው ተገሊጽ ኣሎም እቶም ላዕለዎት ኣዘዝቲ ሰራዊት ቅድሞ ወርሒ ካብ ኮርን ላዕሊ ኣመራርሓ ሰራዊት ኣተግባብሩ ዝምልከትን ዋናው ስጋታት ኩናት ኢትዮጵያን ኤርትራን መሰረት ዝገበረ ምዃኖም ፍልፍላት ሓበሬታና ካብ ከተማ መቐለ ነጊሮምና ኣሎም እቲ ሎሚ ተጀሚሩ ዘሎ ኣኺባ ብመሰረቱ ቀንዲ ላዕለዎት ኣዘዝቲ ሰራዊት ተቐዲሞም ዘካይድዎ ኣኺባን ዝሃብዎ ኣንፈትን መሰረት ብምግባር ዝካየድ ዘሎ ምዃኑ እዩ ንምፍላጥ ተኻኢሉ ዘሎ ካብ ኮርን ላዕሊ ዘለዎ ኣመራርሓ ጀሚሮሞ ዘሎ ኣኺባም ቅድሞ ወርሒ ዝሕለፎ ውሳነ መሰረትና በተግባር ከኣቶም እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት እናጽውዒ ቀንዮም እቲ ጉጅለ ኣብ ዝተፈላለዩ ከባቢታት አባላቱም ኣብ አዳራሽ በመካብ ውሳነ ሰራዊትና ብህጹጽ ይተግበር ዝብሉ ውሳነታትም እናሐለፈ ይመጽዮም عقرقر مهندس تغيرها مالتي سلازي مجلس حوحات حقي سانونيون مالت زاكلي انت بعسبقنا كم تساي كالي كوت ساقنا كنديناي ارترا عتا غايبلتن قدم عطوق هزب سلتونن دكتورين شعبيا خبزي مفلات زنكل قوقي قمتقنا اي سانن يمو سورا زعوة دكتورين ارحاو الدبي كم ببولهم حتى خوينات اللوبا ابي درون اللوبا امارات اعتقاد توبات بالزلخا استوعل نتي سوفيت حبرت نلعلا 450 شح سراوي الدرق زعتقطو اصوار زمن طلنالو دكتورين زي مسل 5 ميتاويت 7 مورالن 10 ميتاويت صلاي خمفلات 10 ميتاويت ميستير معقب 10 ميتاويت اصوار زبلي زرزرو نرئ ودحاو بوي 5 ميتاويت 7 مورالن ينزبل نود بشاشا يبلون مغنياتو فرقي إثيوبيا أمحران تقراينيو نصو لما مسو يلن انت ارتراقنا بخلل يخون ببيهر زي تمغاغل هزب سريحات تركب اتي 10 ميتاوي الدما سلايخا وشتون دقيون فتفيت كامفلات زبليو ود بشاشا حجز تمسحون زلت النعمة حورات ستانا سرح التناقيقو يركب 10 ميتاويت كاونتر انتليجنسيو سلاي بزعبخاهم زي فلت مقبر ازت مستير عوت شعبيا زخونا معقاب مستير مالتي ود بشاشاقنا تمال بعصو قزاز قبر اخيبا نقهو عدها اللو تركب ودحاو بوي دمركا تسعادو خوينو اتا 10 ميتاوي ترايا بالاسوار تتغلل نسادما سالا سرعتات اثيوبيان كالش طرانان زتهاجرن زينجرن دماهيركا حمش تمنغستات قاعد تخزخل اسوار نون ودحاو بوي سلازي نزن ود خمزنا بقمت كاتيغا كينات يلن الكعصو مناورا قانقان عينتن نغيا يرخوليو كينات قنا يلن زبل صنصنتا سميع اللغو
استوعل لما إرتراو زيغا درون اللوم نزبلكا شعبيا درون يبلون نزبلكا خمني وولوم تلعيلكا أنا دما حدا عبي حق نجيري مدبيك عطو كمتي بروباغانديستات بلتسقنا زبلو من قستي إرترا إثيوبيا خطبتن انتزدلي اتلك ساعاتو لومي إنيرو شعبيان إثيوبيا ود بشاشاب زي ردو نقعت نفاس من طولوس كأتولا زخلو المتشوء ساعات لومي إنيرو نعدل كوينو جنا بكل مراتيتات إثيوبيا سلام كهلو واين عنازر بحنامو نمولاتو تشومه حب عزمو مثل عفر قابي زكالو بولولي بغربت أرق التسرحات كوبروس بدم تزبئت قدد تطعمو أول سعيدة زعسران سلستن كان مأكل عديات تاودي أو تنحفاش سلازي تا قداي نتصر تخوينا الله أول دما انتاي مخدم لكم هنا كلتي حزب إيرترا كفلطوز دقبع نمورال حزب إيرترا زقدس تخكلني حبريت علو تامزازا ميتات بدما كوينات زبحال يلن وهنياتو كوينات بافن بفقران زي كوني بقبر سلازوخوني نقبر زنس أبارق كونتات يلن اوه psychological warfare زبحال جن بزلا على حيلي قصل ولو نايسنا عمرو كوينات بزلا على ملكة يقصلون له نزل مكادمة الميديا نزلوا نساتهم بميديا يخدلون إحنا دم بميديا كلك على سينا أجونا أجوهم أتزحق سني حزب إيرترا زي بدللو حزب إيرترا نتابع تخون الدم وندي يفسسلو كنتات مفتارقن عزينا نحقوس نالو مارس تبز غودي لايك قبرو سبورت قبرو نا أول كيتكم سمعوا دقف دما نابلكو مزياخ قد فكم أنا نجلك أيقونا نتعنا زنق فتحي زغلعك خمغنا أنا يرى أنت أنا خصصنا أنت إريتراوي سبب مرهاوي يبلون أبس قوازن كمان نسا أنا نجلك لومي مع سخوي الوفا تفالين كان بخاب بلد يوم بخاب واشتغل قدرك حقنات كعبي أنا بتحقق أنت حد الربي كلنا كعبي يقولون أبصح قاسي كمان بصح أنت إريتراوي سبب مرهاوي يقولون أبصح قاسي كمان